ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት። ሰላም ኣብ ርሑቕን ቀረባን ትርከቡ ተኸታተልቲ ሻሂ ኢንተርቴይመንት። ንሎሚ እምበዓር ብምኽንያት ቅዱስ ዮሃንስ ፍልይ ዝበለ መደብ ሒዝናልኩም ቀሪብና ኣለና። በዚ ኣጋጣሚ ኣብ ወጻእን ኣብ ሃገርን ትርከቡ ክቡራን ተኸታተልቲ ሻሂ ኢንተርቴይመንት ርሑስ ቅዱስ ዮሃንስ ክግበረልኩም እንዳበልና ዓመተ ሰላምን ራህዋን ቅሳነትን ክገብረልኩም ንምነ። በዚ ኣጋጣሚ ኣብ ዘለኹምዎ ኩሉ ኩርናዓት ዓለም ኣብ ህይወትኩም ምሉእ ጥዕናን ሰላምን፣ ኣብ ስራሕኩም ሰናይን ዓወትን ኣሳልጦን እናተመነና፣ ኣድሃ ሾው ንሎሚ ቀሪባትልኩም ዘላ ፍሉይ መደብ ናብኡ ክነብለኩም። ንምልላይ ዝኣክል ሎሚ ቀሪብናዮም ዘለና ክቡራን ስነ ጥበባውያን ሃገርና ባዕሎም ከላልዩና እዮም። ትሕዝቶኦም እንታይ ይመስል ከኣ ሓቢርና ክንርኢ ኢና እሞ ናብኦም ክነብለኩም። ሕራይ፣ እንቋዕ ደሓን መጻኹም ክቡራን ኣጋይሽና። እንቋዕ ደሓን ጸናሕኩም። ንምልላይ ዝኣክል ሕብረተሰብና እኮ ፈልጠኩም እዩ በቲ ኣድሃዊ ዝኾነ ዕላላትኩም፣ ኣበርክቶ ስነ ጥበባኹምን መነመን ከም ምዃንኩም፣ ድሕረ ባይታኹም እንታይ ከም ምዃኑ ክንፈልጥ ስለ ዘለና፣ ንተዓዛቢና ኸኣ ወይ ከኣ ንኦድየንስና መረዳእታ ክንህብ ስለ ዘለና ኸኣ ናባኹም ከብለኩም። ኣነ ገብረመድህን እስቲፋኖስ ወልደስላሴ ዝበሃል፣ ተወሊደ ዝዓበኹሉ ዓዲ ደቁ ዝለዓሉ ዞባ ድባርባ ኮይኑ፣ ኣብዚ ሕጂ እዋን ከኣ ኣብ ከተማ ኣስመራ ነብር ኣለኹ ማለት እዩ። ጽቡቕ። ወልዳይ ዑቕባዝጊ እበሃል። ኣብ ዞባ ደቡብ ንኡስ ዞባ ማይ ምነ ዓዲ ገርግስ ትበሃል ዓዲ ኣብ መገርባ ትበሃል ቦታ ተወሊደ ዓብየ። ሕጂ ኸኣ ኣብታ ንኾርዓላ ከተማና ኣስመራ ይነብር ኣለኹ። እንቋዕ ደሓን መጻኹም ክንብለኩም ደጊምና። እንቋዕ ደሓን ጸናሕኩም። እቲ ስነ ጥበባዊ ህይወት ካብ ትሕዝዎ ኣዝዩ ነዊሕ እዩ። ኣብ ዝተፈላለየ ስራሓት፣ ብዝተፈላለየ ባህላዊ ትሕዝቶታት ሰናይ ኣበርክቶ፣ ልዑል ኣበርክቶ ዘለኩም ሰባት ኢኹም። ካበይ ዝተበገሰ እዩ እቲ ሰረት ናይ ስነ ጥበብ ጽልዋ? እዚ ጉዳይ ማሰን መልቀስን ዝኣመሰለ ጥበባዊ ክእለት ኣብቲ ዝዓበናሉ ቅርዓትን ኣከባብን ጎደቦታትን ኣቦታት ክብሉ ክትሰምዕ፣ ከምኡ እውን ኣብ እንዳ መርዓ፣ ኣብ እንዳ ቀብሪ ሰባት ከጸብቑ ከለዉ ኣብ መርዓ፣ ሰባት ክንእዱ ከለዉ ኣብ ቀብሪ ክትርኢ ከለኻ ስሕበካ እዩ። እቲ ውሽጣዊ ናትካ ዓቕሚ ወይ ከዓ እቲ ውሽጣዊ ናትካ ተውህቦ ኣለኒ መበገሲ ቀንዲ። ግን ንዓኣቶም ርኢኻ እንዳተመሰጥካ ኢኻ ትዓቢ። ተመስጦ ንባዕሉ ገዛእ ርእሱ ኣመክሮ ናይ ሓደ ዓይነት ስራሕ እዩ። ሕጂ ተምሳጥ ገብረልካ፣ ሰብ ማዕረ ክንደይ ይስዕቦም፣ ማዕረ ክንደይ ይዕዘቦም፣ ማዕረ ክንደይ ይሰምዮም። እዞም ሰባት እቲኣቶም እንዳተዓዘብካ ክትከይድ ከለኻ፣ እዚ ዓይነት ስራሕ እዚ ዓቢ ክብሪ ዘለዎ ስራሕ ምዃኑ፣ ኣብ ባህልና እቲ ዝለዓለ ባይታ ዘለዎ ጥበብ ምዃኑ፣ ኣብዚ ሕጂ እዋን ከኣ ዳርጋ እንዳተደልየ መጽእ ኣሎ። ተመሊሱ እቲ ናቱ መንፈስ ይመስል። ስነ ጥበባዊ ወልዳይ፣ እዚ ናይ ስነ ጥበብ ሞያኻ ብምንታይ ጽልዋ፣ ካበይ ዝተበገሰ እዩ? ቁሩብ ድሕረ ባይታ ኣመጻጽእኡን ገለ ክትብለና። ስነ ጥበብ ከምዚ ክበሃል ዝጸንሐ ውሽጣዊ ሓይሊ ኮይኑ፣ ዝያዳ ሰራቂ እዝኒ፣ ብእዝንኻ ኢኻ ቅድም ትጽሎ፣ ዋላ ከይረኣኻ። ብንእሽቶኻ ከለኻ ኣብ እንዳ ኩስቶ ጓይላ ከምዚ ሓዲሩ፣ ኩስቶ ሓዲሩ፣ ገና ከይሰማዕካዮ እንከለኻ በቲ ዕላል ኢኻ ትምሰጥ። ኣነ እኳ ከምቲ ክብሎ ዝጸናሕኩ ኣብ ሃገረሰብ እየ ተወሊደ ዓብየ። ዳርጋ ወዲ 6 ዓመት ንእሽቶ ቆልዓ ከለኹ እየ ጓስነት ጀሚረ። ኣብቲ ጓስነት ከለኻ ጓይላ ሓዲርና መጺና ዮሃንስ መስቀል ቆልዓ ስለ ዝኾንካ ገዲፎምኻ ከዱ ንዓኻ ክስቶ ከጻውተና ሓዲሩ። እዚ ብጣዕሚ ንዓይ ቅዱስ ቅንኢ ይሓድረኒ ነይሩ። ኣብቲ ሽዑ እዋን ዋጣ ኮይነ ክደርፍ ዘይኮነስ ኣብቲ ጓይላ ዘይሓደርኩ እዩ። እታ ዝምነያ ዝነበርኩ ኣብ ጓይላ ሓዲርካ ምምጻእ ምስ ረኣኹዋ ግን ኣብቲ ሽዑ እዋን ዝነበሩ በዓል ሕጂ ማጆር ኢዱ ዝበሃል ወዲ ኣሎ፣ በዓል ንዕኦም ምስ ረኣኹ ከምዚ በቃ እዚኣስ ክኽእላ ኣለኒ። ብንእሽተይ ዋጣን ክራርን ክኽእለን ከለኹስ ኣነ ዳርጋ ይዕሪ ኣይርዳእንን። ብንእሽተይ ምሳይ ኣነ ዓብየን። ሕጂ ከም ስእሊ ከም ጽጽዋይ ክትዝክሮ ከለኻሲ ኣብዚ ደረጃ ትበጽሕ ዲኻ ኣይትበጽሕን እውን መንገዲ ዓለም እንድሕር ዝቐነየ ዝሪኦ ኮይኑ እዩ ከምዚ ኢልካ ትሪኦ እምበር ዳርጋ ጽጽዋይ ሕጂ ኣነ ተመሊሰ ሰብ እውን ምሳይ ዓብየን ወይ ብንእሽተይ ጀሚረ ዋጣን ክራርን ክትብል ከለኻሲ ቁሩብ ክስታይ ክኾነ ይኽእል እዩ ኣብቲ ናይ ምእማን ማለት። ከም ባይታ ግን ኣብ ስድራኹም ወይ ኣብ ከባቢኻ ብቐረባ ክትረኽቦ ትኽእል ነቲ ኢንስትሩመንት ዝጻወት ጽልዋ ዝፈጠረልካ ወይ ነቲ ኢንስትሩመንት ከላልየካ ዝኽእል ሰብ ገለ ነይሩ ዶ ኸውን? ክገርመካ ብኣንጻር እዩ። ከላልየኒ ከይኮነንሲ ስለምንታይ ሒዝካያ ምስዛ ዋጣ ብዙሕ ግዜ ማዕረ ተሃሪምና ኢና። ኣነ ተሴረ እሳ ተሴራ ማለት እዩ። መስዋእቲ ከፊልካላ ኢኻ። ምኽንያቱ ኣቦይ ሓደ ካብቶም ትምክሕተኛ፣ ድሒርና ንመጾ ንኸውን ዋጣ ማለት፣ ሕጂ እኳ ንቡር ረኺቡ ክትብሎ ትኽእል ከምዚ ሰብ ቀዳድ ክዳን ተኸዲኑ ጸኒሑ ጽቡቕ ክዳን ምስ ተኸደነ፣ ንቡር ክዳን ተኸዲንካ ትብሎ ዋጣ ሓሜን ተባሂሉ ክሳብ ጓል ትኽላእ ንብዙሕ ነገር በቃ እንዳ ኩስቶ እዮም ተባሂልካ ስለ ዝነበረ ናይ ሓሜን ዘይዓሌትና ዘይነበረ ዋጣ ክትሕዝ ኢሉ ኣቦይ ብዙሕ ግዜ ምስ ዋጣይ ሰባቢርኒ እዩ። ነዚ ቃልሲ እዚ ሓሊፈ እየ። ዳርጋ ድሕሪ ነዊሕ ናጽነት ናይዛ ስነ ጥበባዊት መሳርሒ ባህላዊት ዋጣ ረኺበ። ግን ጠቕላላ ኣይነበሩን ክትብል ኣይትኽእል። ከምዚ ወደኮይ ዝብጽሓኒ ርሕቕ ኢሉ ኣስፍሃ ወልዳ ይበሃል። ሕጂ ኣብ ሓይልታት ምክልኻል ኤርትራ እዚ ምብራቕ ኣሎ። ኣይቀጸለን። ናይ ክፍለ ሰራዊታት ዝህሉ እዩ። ናቱ ነይራ ዋጣ። ኣይሀርም ምዃኑ እዮም እቶም ናይ ሽዑ ንቕሓት ኣይነበረን ከምዚ ናይ ሕጂ። በጃኻ እባ ብድሕሬኻ ክሃርም ገለ ኢልካዮም ዘይበር። ሕጂ ትወሃሃብ ኢኻ። ግን ነቲ ቅንኢ ነቲ ህልኽን ዝያዳ ኣብ ውሽጠይ ቦታ ክረክብ ክኢለ ማለት እዩ። ከምኣ ክገብር ኣለኒ። ናተይ ክላመድ ጀሚረ። የግዳ ከምቲ ዝበልክዎ ናይ ኣቦይ ሓይሊ ብዙሕ ቃልሲ ነይርዎ እዩ። መስዋእቲ ከፊለላ እየ ንዋጣ። ሕጂ እሳ መስዋእቲ ትኸፍለለይ ኣላ። ንጭራ ዋጣ ኣነ ግን መስዋእቲ ከፊለላ እየ። ኣብ ክራር ብዙሕ ዝተጻብኣንን ዘተዓናቐፈንን የለን። ዋጣ ግን መስዋእቲ ከፊለላ። ግን ብኣንጻሩ እዩ እቲ ዝበልክዎ። ጽልዋ ናይ ስድራ ቤት ዘይኮነስ ብኣንጻሩ ስድራ ቤት ንኽገድፋ ሓሜን ከተብለና ተባሂለ ብዙሕ ተቐጥቂጠላ እየ። በዚ ኣጋጣሚ ነቲ ዝደለኻዮ ሕልሚ፣ ነቲ ትሓስቦ ዝነበርካ፣ ኣብ ልብኻ ዝቕስቅሰካ ዝነበረ ሓሳባት ክውን ንኽትገብሮ ዘብቅዐካ ልዑል ፈጣሪ እንዳመስገንኩ፣ ንዓኻ እውን እንቋዕ ሓጎሰካ ክብለካ ይደሊ። ናባኻ ክምለስ ገሬ ሓወይ፣ ማሰን መልቀስን ወይ ከኣ ብሓፈሻ እዚ ግጥማዊ ትሕዝቶ ዘለዎ ኣፋዊ ኢልና ንዛረቦ ሓሳባት፣ መበገሲኡ ንምምላኹ ካበይ ኢኻ? ካብ ምንታይ ጽልዋ ነይርካ? ብኸመይ መንገዲ ክኢልካዮ? ቁሩብ ድሕረ ባይታ ክትህበና ንስኻ እውን። እወ፣ እዚ ማሰን ደጉዓን ዝበሃል፣ ኣብ ውሽጥኻ ዝሓድር ተውህቦ እዩ። ከም ሰባት ቀንዲ መበገሲ ተውህቦ እዩ። ተውህቦ ዘይብሉ ዋላ ሰሚዑ እውን ክደግሞ ኣይክእልን እዩ። ናይ ምስማዕ፣ ናይ ምድጋም ኣሎ፣ ናይ ባዕልኻ ምባል ኣሎ፣ ኩሉ ተውህቦ እንድዩ። ብሓፈሻ ግን፣ ከባቢኻ ጸልወካ እዩ ወይ ትብሎ ኣለኻ፣ ትርእዮ ኣለኻ ህዝቢ ይጸልወካ እዩ ክንብል እንተ ደኣ ኮይና፣ ኣብ ከባቢና ማለት እዩ፣ ኣብ ንሕና ንነብረሉ ዝነበርና ከባቢታት፣ በዓል ኣቦይ ተወልደ ኮበሪ፣ በዓል ትካቦ ባህታ፣ በዓል ሓጎስ ሰለሙን እኳ ኣይርከብናሎምን፣ ከም ዕላል ግን ንፈልጦም። እዞም ኩሎም እዚኣቶም፣ ምስቲ ሙድ ናይቲ ህይወት ናይቲ ሰብ ዝተፈጸመ ፍጻሜ ምስኡ ዝኸይድ ማሰ ክገብሩ ከለዉ፣ እንታይ እቲ እዋን እዩ ከምኡ ገይሩ ሓሲብዎ ትርእዮ ኣለኻ። እቲ ተግባር፣ ነቲ ተግባር ክዛረበሉ ከሎ ብማሰ ገይሩ ክገልጾ ከሎ ትርእዮ ከለኻ፣ ከመይ እዩ እቲ ፈጠራታት እናረኣኻ ትመሃር ማለት እዩ። ቀንዲ መሰረቱ ግን፣ ውርሲ እኳ እንተኾነ ክወራረስ ዝኽእል እንተኾነ ካብ ሰማዒ ከመይ ጌርካ ከም ትብል እዮም እሶም ዝምህሩኻ ወይ ከዓ ትዕዘቦም እምበር ፈልፋሊ ካብ ውሽጥኻ እዩ። ፈልፋሊ ዘይብልካ ካብ ውሽጥኻ ከመይ ከም ዝበሉ ንሳቶም ነቲ ናቶም ኣይኮንካን ክትደግም ንስኻ። ደጋሚ ነቲ ናቶም እዩ ድብል። ባህሊ ግን ናቱ እዩ ድፈጥር። ስለዚ እቲ ናቶም ክብረት፣ ናቶም ተጸባይነት ኣብ ህዝቢ ዘለዎም ክብረት፣ ኣብ ህዝቢ ዘለዎም ኣጠማምታ ምስ ረኣኻ፣ እዝስ እምበኣር ክሳዕ ክንድዚ ሽም ክህበካ ክኢሉ፣ እዝስ እምበኣር ክሳብ ክንድዚ ከጸውዓካ ክኢሉ ዝብል ስምዒታት ይሓድረካ ማለት እዩ። በዚ ተበጊስካ ድማ ንስኻ እንታይ እናኾንካ ትኸይድ? ነይሩ እኮ እዩ። ኣብቲ ዝሓለፈ እዋናት እኮ ብንኣሽቱና ከለና እኮ ኢልና ኢና ጀሚርና፣ ግን ተቓውሞታት ነይሩ። ኣኮይ ኣሎ ሰመረ ተኽለ በሃል። ኣብ ዓዲ ቀ ኣኮታተይ ኩሎም ሓንቲ እያ ሓፍቶም ኣደይ። ግን ገለ ስምዒት ገይርለይ ብውሽጠይ። ኣብ ዓዲ ቀ ናይ ብሓቂ ስሙራት ዓዲ እዮም። ነቲ ኣኮይ ኣብቲ መርዓ ተዓጢቖምሉ እዮም። ኣኮይ ኣብቲ ዓዲ ከም ወዲ ከተማ እዩ ዝቕመጥ ዘሎ፣ ከም ከተማ። ግን ልክዕ ከም ዋናታት ኮይኑ ነቲ መርዓ ጸዓኽናኖም ገሮም እቲ ቀንዲ መዓልቲ ተሸብሺቦም ውዒሎም፣ ቀዳም ኣሕሪዶም፣ ኣምቲሮም፣ ኩሉ ዳሶም ተኺሎም፣ ዳሶም ኣፍሪሶም ባዕሎም ኩሉ እቲ ውራይ ባዕሎም እዮም ኣሳስዮሞ። ሕጂ ነዚ ምስ ረኣኻ፣ ኣኮታተይ ኩሎም ተኣኪቦም ከለዉ፣ ሕጂ ገለ መይቶም ገለ ኣለዉ። ከምዚ ተኣኪብና ከለና እቲ ወለደኛ ንግሆ ዝሕልሕልሕልሕል ይብል። ሕጂ ዋእ፣ ገለ ጌርካስ ገለ ክትገብር ኣለካ፣ ከተስሕቖም ኣለካ ወይ ከኣ ከተዛንዮም ኣለካ ዝብል ሓሳብ ኣውሎ፣ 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 ኣውሎ ተልኩ፣ ኣውሎ ይትብልኒ ኢኻ ብለኒ ዝኮይ። እንታይ ከም ዝብል ኣይፈለጠን። ዕድመ ንእሽተይ ኢኻ ነርካ ኣብቲ ሰዓት እቲ። ንእሽተይ ነይረ፣ ወዲ 27 ገለ ክኸውን ነይረ። ሕጂ ኣይትብልኒ ኢኻ ብለኒ። ክብል ኢለ ክወዳደሮ ኣይክእልን እየ። ስምዓዮ እንዶ፣ ዘይንሰምዖ ገለ ብል፣ ሓደ እኮ ሕያዋይ እዩ ነይሩ። ደሓር ደቂ ጫሕማ እዚኣቶም ኩላቶም፣ ቆልዓ ሓረጉ እዚኣቶም ኩላቶም፣ እንታ ደቂ ሃብተጋብር እኒኦም እዚኣቶም ኩላቶም፣ ከማዕልኩም ኩሎም ዓበይቶም ንኣሽቶኦም፣ ኣታ ከዘናግዖም ዶ ከጻውቶም ኢለዮም። ዝሕልሕል እምበር ኢልና እዚ ቤቶም፣ ተኻእኩሐሎ እንድያ ሓንቲ ዝሓብቶም ኢለያ ኣደይ። ተኻእኩሐሎ እንድያ ሓንቲ ዝሓብቶም፣ በዓል 20 ጽን ዘውዕል ግራውቶም፣ ጾም 40 ዝፍታሕ ነዊት ዝእከብ ምህርቶም፣ መስቀል ብራዕ ዝፍታሕ ነዊቶም፣ ኣታ እዞም ደቂ ጫሕማ እንዳልኩ ዶ ከጻውቶም፣ ኣነስ ብዓንቋ ኮንኩ ወዲ ሓብቶም፣ ከም ብተይ እኳ ዘላ ኣብቲ ምድሪ ቤቶም ኢለ፣ ወዲ ጓል ሕንቁቕ ኢሉ እናዲኡ። ናይ ብሓቂ። ጽብቕቲ፣ ጽብቕቲ እያ ኢሉኒ። ግን ድሕሪ ሕጂ ከይትብል፣ ኣየድልየናን እዚ ኣይናህናን ባህሊ እዩ ኢለኒ። ሕጂ ከማን ኣብዚ ቁሩብ መዓልቲ ተዛሪብና ኣላ ዘረባ እዚኣ ምስኡ ኣብ ዓዲ ኣዕሊልና ኣሎ ዓድና ባይ። ሕጂ እንታይ ክብለካ ደልየ፣ ሰብ ክልክለካ እዩ። ከምዚ ወዲ ዑቕባዝጊ ክብሎ ዝጸንሐ ወልዳይ ብዙሕ እዩ ተቃውሞታት ዝመጸካ። ሓደ ዕድሜኻ ኣይኮነን ዝብሉኻ ኣለዉ። ዝኾነ ከምዚ ኣለውኻ ተጠማትነት፣ ከምዚ ኣብ ሕማቅ ከይትወድቕ ዶ፣ ከምዚ ሰብ ከይጥምተካ ዶ፣ ዓይኑ ሓዊ እዩ ዶ፣ ከምዚ ኢሎም የፈራርሑኻ። ሕጂ እቲ ጥበብ በየን መጻኢ ትፈልጦን ኢኻ። ውሽጣዊ ዓቕምኻ ከም ግጥሚ ክትገጥም ትኽእል ኢኻ። ፍልይ ዘብሎ ንዑ ሕጂ እንታይ እዩ? እቲ ናቱ ኣበሃህላ፣ እቲ ናቱ ኣወሃህዳ ቃላት እዩ ፍልይ ዘብሎ እምበር ግጥሚ እዩ እኮ፣ ካልእ ፍልልይ የብሉን። ግን ከመይ ጌርካ ትገጥሞ እዩ እቲ ሕቶ። ከምዚ እናልና መጺና ንነዊሕ ግዜ ተኸልኪልና፣ ብር ክትብል ጭሩም ርእሳ ትመውቕ እብሉ። ኣብ ሓደ ኣጋጣሚ ኣብዚ ስራሕ እቲ ዘለናዮ ኣብዚ ህንጻ ማለት እዩ፣ ገለ ክብል ዝሰምዑኒ። ሓደ መዓልቲ ግን ኣፈይ ከፊተ ተዛሪበ ማለት እዩ። ዘረባ ከም ብዙሕ ኣየድልይን ሕጂ እዚ። ብሓፈሻ ግን ኣብኡ እየ እዚ ናተይ መግለጺ ወጺኡ ማለት እዩ። ኣብኡ ምስ ወጸ እቲ ብቕዓትካ ኣብኡ እዩ ተንጸባሪቑ። ኣብኡ ደላ ባህሊ፣ እወ፣ ናብታ ኣብኡ ደላ ባህሊ ክኣቱ ከም ዘለኒ ተገይሩ። ኣብታ ባህሊ ድማ ናብዚ ሕጂ ዘለናዮ ኮሚሽን ባህልን ስፖርትን ሳላ ሓይልን መንፈዓትን ናይቲ ንፉዕ ሓላፊ ኣብ ትሕቴና ዝነበረ ሓይለ ተስፋስላሰ በዚ ኣጋጣሚ እዚ ክዝክሮ እደሊ። ናብዚ ኮሚሽን ባህሊ መጺና ክንሳተፍ ኣባላት ኮሚሽን ባህሊ ስፖርትን ኮይና ክንነብር ጌርና ማለት እዩ። እዚ ሕጂ ናቱ መንፈዓት እዩ፣ ዝከሓድ ኣይኮነን። ጽቡቕ፣ ብጣዕሚ ጽቡቕ። ወልዳይ ኣብ ማሰ እውን ሰናፍ ኣይኮነን። ዋጣ ተኸልኪሉ ጥራይ ተረኣናዮ፣ ዋጢስታ ወይ ከኣ ብጭራ ዋጣ ጥራይ ነላልዮ ኣይኮናን። ኣብ ናይ ማሰ ክእለትካ ብኸመይ ደሪብካዮ፣ ብኸመይ ኣሐይልካዮ ወልዳይ ሓወይ? እወ፣ ከምዚ ገሬ ክብሎ ዝጸንሐ፣ ኩሉ ግዜ ብቕዓት ወይ ከኣ እቲ ውሽጣዊ ተውህቦ ሰብ እውን ከልኪሉ ኣየጽንዓካን እዩ። ከምቲ ዝበልናዮ ከኣ እዝንኻ ብፍላይ ኣዝዩ ሰማዒ እዩ። ካብ ናይ ካልኦት ሰባት እዝኒ ስነ ጥበባዊ ዳርጋ በቃ ናይ ኳኹ እዩ። ሕጂ ከምዚ ወዲ ስቲፍ ክብሎ ዝጸንሐ እታ ናይ ኣኮታት ኣዘኪርኒ። ታኒካ ድጉርን ዝበሃል ገይረ ዋጣ ዝሕጎስለይ መሲልኒ። ኣብ በረኻ ሓርፋፋት ኣእማን ከምኡ እውን ማይ ጻድቃናት ዝበሃል መኻርሚ ደንበ መኽረሚ ዝኸውን እንዳደብደቡ እቶም ህድሞ እዩ እቲ ገዛ። እቶም ኣኮታትና ክሕግዙና መጺኦም ማለት እዩ። ከምዚ ገሬ ዝበሎ ወዲ ጓል ብጣዕሚ ሕንቁቕ ስለ ዝኾነ፣ እቲ ኩሉ ግዜ ደፊረዮ ዘይፈልጥ ኣቦይ፣ ንዕኦም ርእየስ ዳርጋ ደፊረዮ ዘይኮንኩስ ቁሩብ ካብቲ ዝኸልከለኒ ቀይዲ ሓሊፈ። ንዕኦም ከሐጉስ ኢለ እንዳሰርሑ ከለዉ በታ ሽዑ ዝሰራሕክዋ ጭራዋጣ ብድጉርን ታኒካን እንዳሃረምኩ ከለኹ፣ ክሃርመኒ ምስ በላ ኣድሒኖምኒ። ጠንጥንዮ፣ ዘይንዓኺ ኢለ እምበር ገለ ኢለ እየ ሕጂ። ሕጂ እንታይ እየ ዝብሎ ዘለኹ? ሰሪሐ ከምጻልካ ከምዚ ይኽፈል። ኣነ ዑቕባዝጊ፣ ኣነ ጎልጎል መገርባ ሓሪሰ ጸግብ እምበር ብናትካ ዘምጻኻዮ ዋጣ ኢሉ በቃ ንዕኦም ጥሒሱ ሰባቢሮም ኣድሒኖምኒ። ድሕሪኡ ኣብ ነፍሲ ወከፍ ናቶም ውራይ በቃ ሞሊቖ ይመጽእ ገለ ዝነበርኩ ከምዚ ናይ ወዲ ስቲፍ። እንዳበይ ብላታ እዩ ዝበሃል እቲ እንዳቦሓጎና። ብላታ ሃይለማርያም መርዓ ክገብር ከሎ ኩሉ ከባቢ ዓዲ ጥራሕ ዘይኮነ ከባቢታት እዮም ዝዕደሙ። እቲ ካንሸሎ ኸኣ ሰፊሕ እዩ። እዚ ኩሉ ሽሻይ ተቐሪቡ፣ እዚ ኩሉ ሰብ እንዳዓለለ ኣብቲ ዕላል ዛሕት ኢሎም። ሕጂ ኣነ ማሰ ገለ ደይኮነ ሕውስዋስ እዩ ነይሩ ናተይ። ቱታ እንዳበልኩ እየ ዝኸይድ ነይረ፣ ክውዒ መዓት እየ። ኣብ ዘይኣተኽዎ ሓጹርን ገረብን የለን ክዘልል ክብል ኣብዘን ዘይብለይ ዳንጋይ። ሕጂ እቲ ናይ ንእስነት ዳስ ዘሓሒሉ። ሕጂ መንግስተ ሰማያት የዋርሶ ኣቦይ ሃይለ በየነ ዝበሃል ሰብኣይ ተሲኡ ከመስግኖ ደልዩ ነቲ ስዋ። እታ እዞም ደቂ ኣበይ ብላታ ሃይለ ማርያም እምበር ኣብ ዓለም እንገሱ፣ እታ ደቂ ኣበይ ብላታ ሃይለ ማርያም እምበር ኣብ ዓለም እንገሱ። እቲ ስውኦም ብሜስ ተመይሱ ገለ ኢሉ ፍርቂ ብጺሑ፣ ዳርጋ በቃ ገሊኦም ደልዮሞ፣ ገሊኦም ከኣ ከቋርጽ ደልዮም ዕዝምዝም ምስ ኣብዝሑ፣ እሞ ሃይላትስ እዚኣ ኢሉ ስርሑ ኣላጊሱ ኢሉ ኣቋሪጽዋ። ኣቦይ ኣብ ማእከል ደንበ እንዳ ኣቦሓጎይ ሓንቲ ክገብረኒ ይክእልኒ፣ ካብኡ ምስ ከድኩ ከኣ ክወስዳ ምዃነይ ተሓፋስ ናተይ ገይረ፣ ዋጣ ብለይ ገለ ብለይ ኣትየ ቱታ ንቕድም ኢለ። ግደፍዎ እስኪ እንታይ ቱታ ክሓርስ ከሎ ግባን ወይቱ፣ ክትኩስ ከሎ ጻዕዳ ጥይቱ፣ ምሳይ ተቓለሰ ናብ ሓመዱ፣ ምሳይ ተታኾሰ ናብ ጉድጓዱ፣ ክሕምብስ ከሎ ናብ ባሕሩ፣ ክትኩስ ከሎ ገለ ምስ በልኩ፣ ቧዕ፣ ዋላ ኣቦይ ትም ኢሉ። ኣራይ ሽዑ፣ ከመይ ኢኹም እንዳ ኣበይ ብላታ ጀሚረ፣ ሃንደበት፣ ዘይተሓስበ እዩ፣ ቆልዓ እየ፣ ናብ ማሰ ገጸ ክኸይድ እውን ዘይሕሰብ እዩ። በቃ፣ ወዲ 9 ዓመት፣ 10 ዓመት እዩ። እሱ እንዲዩ እቲ ጠንቂ ዝኸውን ዘሎ። ከመይ ኢኹም እንዳ ኣበይ ብላታ፣ ሃተፍተፍ እኳ እዩ፣ ካበይ እዩ መጺኡ እንድዒ። ዝተመርጸ ናባኹም ዝመጽእ ጣይታ፣ ዝተመርጸ ጸሓፍ ኣባኹም ዛንታ፣ ስዋኹም ዝቕረብ ብገበታ፣ ጥሪትኩም ፈርያ እምበር ዘይግዛእ ዘይሽመታ። ሕጂ እቲ ቆልዓ ምዃን ርአ፣ መርዓሲ፣ ንግደት ወይ ገለ ዓመት ዓመት እዩ ዝኸውን። መርዓኹም ይግበሮ ከምዚ ንዓመታ ኢለ። ሕጂ እቲ ምሉእ ዘይኮነ ማሰ ዝበልኩኻ ሕጂ ካብዚ ይጅምር። ኣጣቒዖም ኣብቲ ሽዑ እዋን ሳናቲም ክበዝሕ መዓት እዩ፣ መዓት ሳንቲም ኣዋህሊለ። ከምዛ ናይ ወዲ ስቲፍ ንጽባሒታ እታ ማትሪክ ናይ ኣቦይ ተጸዊዐ ማለት እዩ። እዘን ሰልድኻ ንቤተ ክርስቲያን ይኹና። ድሕር እዛ ሕጂ ወይ እንዳ ኣቦሓጎኻ ወይ እንዳ ካልእ ከምኣ ትብል፣ ወደይ ወዲ ዕቑባዝጊ ከም ዘይኮንካ ፈሊጥካ ትርሕቕ ኢሉኒ። ሕጂ እዚ እቲ ውሽጣዊ ተውህቦ እዩ። ዋላ ክትገድፎ ተበልካ ኣይግደፍ። ወይ ከምቲ ወዲ ስቲፍ ዝበሎ ኸኣ፣ ሓደ ሓያል ማሰኛ ኣብ ቅድሜኻ ጸኒሑ፣ ኣበሃህላታት ኢኻ ካብኡ ክትወርስ ትኽእል እምበር፣ ብቕዓትን እቲ ኣዘናትዋን ዲያሎግን ናትካ እዩ፣ ናትካ ኢኻ ትወስድ። ከመይ ጸኒሕኩም ተኸታተልቲ ሻይ ኢንተርቴይንመንት? ከምዚ ትሪእዎ ዘለኹም ወግዒ ባህሊ፣ ወግዒ ያታ፣ ወግዒ ስነ ጥበብ ኢና ነውግዕ ዘለና። እዞም ትሪእዎም ዘለኹም ምሁራት ስነ ጥበባውያን እየ ዝብሎም ኣነ፣ ምኽንያቱ ነቲ ልምድን ባህልን ናይ ሕብረተሰብና ኣጽኒዖም ብምሓዝ ናብ ዘሎ ወለዶ ንኸዋርሱ ዝጽዕሩ ዘለዉ ኣዝዮም ንኣሽቱ ብዕድመ ግን ከኣ ዓበይቲ ብልምድን ብተመክሮን ኣዝዩ ዓቢ ኣበርክቶ ዝገብሩ ዘለዉ ስነ ጥበባውያን እሞ ክብርን ሞገስን ክወሃብ ዝግብኦም እዩ። ከምዚ ክትብሎ ዝጸናሕኩም ብተውህቦ እዩ ዝመጽእ ኢልኩሞ። እቲ ክትብል እንድሕር ኮንካ ማሰሲ ተውህቦ ፍጥር ኣቢልካ ኢኻ ከኣ ትገብር ኢሎሞ። ካብ ዘይንራኸብ ነዊሕ ጌርና ኣለና መስለኒ። ምናልባት ኣብ ስነ ጥበባዊ ህይወት ትራኸቡ ነይርኩም ኢኹም። እስከ ከመዓልካ ንበሃሃል። ከመይ ኣለና? ከመይ ኔርና? ተናፊቐና ኢና ኔርና፣ ካብ ዘይንራኸብ ነዊሕ ጌርና እሞ መእተዊ፣ መላለዪ፣ እቲ ፈጠራውነት ክእለትና ከኣ ንመንጸባረቒ ክኾነና እስኪ ከመይ ኣለኹም ንበሃሃል። ሕራይ፣ ክብረት ሃብኪ። ዝያዳ ብገሬ ክጅመር እዩ ደስ ኢልኒ ዘሎ ንዓይ። ገሬ ክገብረለይ ምሕፍስ ኣቢለ ከኣ ክምልሰሉ እየ ደልየ ዘለኹ። ደሓን። ከመዓልካ ወልደይ ኣርሓኹማ፣ ኣታ ወዲ ዑባዝጊ እንዲኻ ኣፈጮማ። ኣታ ከመዓልካ ወልደይ ኣርሓኹማ፣ ወዲ ዑባዝጊ እንዲኻ ኣፈጮማ። ተላሒጽካ ትሰብሕ ከም ድማ። ኣታ እዛ ዋጣኻ እምበር እምብዛ ጥዒማ፣ ኣታ እዛ ዕላልካ እምበር እምብዛ ጥዒማ። ኣብ ዓዘቕቲ ተኸሪምና ኣብ ጨለማ፣ እንቋዕ በል ተኸፊታ ርኢናያ እዛ ብርሃና፣ እንቋዕ ተኸፊታ ኣርኣየና እዛ ብርሃና። ኣየ በል እስከ ወልዳይ፣ መድረኽ ናባኻ እያ መስለኒ። ከመይ ኢኻ ገሬ ኣይግዳዱ፣ ከመይ ኢኻ ገሬ ኣይግዳዱ፣ ንመቕርብ ኣይገድፍ ንዘመዱ፣ ንመቕርብ ኣይገድፍ ንዘመዱ፣ ንኹሉ ዘውድቖ ናብ ሓመዱ፣ መንነቱ ዘይቅይር ኣብ ዝኸደ ከይዱ፣ እንተኾነ ግዳ ጸርፊ እንደለሚዱ፣ ከምዚ ኣድጊ ኮይኑ ናብ ሓመዱ፣ ዘይትኹርይሉ መቕርቡ ኣዝማዱ፣ ገሬ ሓወይ እምበር ገለ ለሚዱ። ገሬ ሓወይ ጻዕዳ ዝኽዳኑ፣ ካብ ማዕዶ ዘብርህ ኾባኹብቲ ዓይኑ፣ ክንደይ ከይጽብቕ ደርጊ ስኑ። ምሸት ምሸት እንደሞ ብዙሓት የፋኑ፣ ክንሓቶ ዶ ተነገረና እንታይ እዩ ምዃኑ? ጽቡቕ፣ ጽቡቕ፣ ብጣዕሚ ጽቡቕ። እቲ ፈጠራውነት ክበሃልሲ ከምዚ እዩ። ተዳሊኻ፣ መደብ ጌርካ፣ ሰሪዕኻ፣ ጽሒፍካ፣ ገጣሚ እዩ ይበሃል፣ ሓቀይ? እዚ ተውህቦ ዘለዎ ሰብ ግን ንማሰ ምስቲ ኩነታት ኣልግብ ኣቢሉ በቲ ዝረኣዮ እዩ ዝኸይድ። ከመኻ ወዲ ስቲፍ ለምለም ሰቲ፣ ከመኻ ገሬ ሓወይ ለምለም ሰቲ፣ ተሓሊብካ ትስተ ከም ጸባ ከፍቲ፣ ትንፋስ ልቢ ትመልስ ከም ዕርፍቲ፣ ለምለም ዘይትቕየር ከም ከረምቲ። እወ ከምቲ ዝበልካዮ፣ እወ ከሪምና ኣብ ጨለማ በዓቲ። ሕጂ እንዶ ዮሃንስ መስቀል መጸ፣ ዕፉን ዮሃንስ ሸዊት ዓተር ክንበልዕ ክንሰቲ። ዋእ፣ ነዞም ኣሕዋትና ተገበርካሎምስ መን ደለና እዩ መጓቲ? ብሓንሳብ ደይኮናን ነብዕሎ ንማኸር ነዛቲ። ሰይ። ኣታ እዞም ኣሕዋትና እዚኣቶም ገሊኦም ምስ መሳርሒኦም፣ ገሊኦም ምስ ወረቓቕቶም፣ ገሊኤን ምስ ቁናንኤን፣ ገሊኤን ምስ ምሻጥኤን፣ ንዛረበሎም ዶ ብሓባር ንኹላቶም? እንቋዕ ኣብጽሓና ናብ ሰናይ ሃንሰ ቅዱሰ። ኣታ ነዞም ኣሕዋተይ ዶ ክብለሎም ማሰ? ገሊኦም በረሓት፣ ገሊኦም ጎታናት፣ ገሊኤን ዛውዛዋት፣ ገሊኤን ቆርጫጫት። ኣንታ ክዛረበሎም ዶ ንኹላቶም? እዞም ኣሕዋትና ኣኪበ ክዛረበሎም ዶ ንኹላቶም? ገሊኦም ስእኑና ኣለዉ ተቐኒቶም። ገሊኤን ግን ከይቀድሓልና ኣብየን ስዋ ኣብ ትሕቲኤን ገረንኦ። ክዛረበለን ዶ እታ በዓል ዋዕሮ? ኣታ ክዛረበለን ዶ እዞም በዓል ወይዘሪት በዓል ወይዘሮ? ከመይ ቢልና ደኣ ኢና ንዝውራይና ንጋግሮ? ከመይ ጌርና ደኣ ኢና ነስዋና ንጋግሮ? ኣታ ኣነ ደኣ ማሰ እንዳልኩ እምበር ክጅምሮ፣ እስኻ ዶ የለኻን በሊሕ ንኹሉ ትኽእሎ? እስከ ባዕልኻ በለሎም ኣውሎ። ኣየ ኣቀዳድሓ ናይቲ ስዋ፣ ኣየ ኣቀዳድሓ ናይቲ ስዋ። ናይ ኣዴታታ መሰረት ነይርዋ፣ ናይ ኣዴታታ ልግሲ ዶ ሂብዋ፣ ናይ ኣዴታታ ጽባቐ ሂብዋ። ሃየ እስኪ በዓል ፋኑ፣ በዓል ፋኑኤል፣ በዓል ሳሙኤል፣ በዓል ኣማኑኤል፣ በዓል ሆሳና፣ በዓል ፊዮሪ ሃየ ረኣይዋ። ተቀዳድሓ እቲ ክዳን ክንደይ የገሪምዋ። እንኳዕ ተራኸብና ብዮሃንስ መስቀል፣ እንኳዕ ተራኸብና ብዮሃንስ መስቀል። ሕጂ እንዲ ኩሉ ሽሻይ ዝቀላቐል። ደቂ ቅዱስ ኣምላኽ እንዲና ደቂ መስቀል። ሰይ ወዳጄ፣ ኣታ ነዚ ማሰ ደኣ ከመይ ከመይ ኢኻ ትገብሮ? ኣታ ነዚ ኣውሎ ደኣ ከመይ ከመይ ኢኻ ትገብሮ? ክንደይ ከተኽእሎ ኢኻ ክንደይ ትጋግሮ? ብፋኑኤል ኣቢለ ዶ ክጅምሮ? ናብ ሳሚ ቢለ ዶ ከዝሮ? ናብ ሆሳእና ቢለ ዶ ከብሎ? ኣንታ ናብዛ ሜሪ ቢለ ዶ ከዛውሮ? ናብ መምህር ኣማኑኤል ኣቢለ ዶ ከዝሮ? ናባኻ ቢለ ወይ መዛ ሓደ ክጅምሮ? ኣንታ ክንደይ ከተኽእሎ ኢኻ ነዚ ኣውሎ? ወልዳይ ወልዳይ ዘይብለካ ዘሎ፣ ወዲ ዑባዝጊ ዘይብለካ ዘሎ፣ ጸላኢኻ ጥይት ትመንጥሎ፣ ፈታዊኻ ማርያም ትቀበሎ። እስከ በል ዝማሰና ኣብዚ ይኣኽሎ፣ ነዚ ስዋ ኸኣ ጥዕም ከነብሎ። ብጎንና ኣሎ እንዶ ጽቡቕ ቡን ዝቕሎ። ሙሌ ሓወይ ሳበይ ኣትሪፍናዮ እንዶ በለስ ቅርፍ እንዳበሎ። ነዚ ጽባቐና እንዳሸምገሎ። ኣብ እዝኑ ጸኒሑ ብዓቕሊ ከዋህልሎ። ካብ ዝጥዕም ከታ እንታይ ኣሎ? ሓቀን እንድየን ዕልል ዝብላ በዓል ኩሕሎ በዓል ወለሎ። ካብ ዝጥዕም ሽሻይ እንታይ ኣሎ? እምበር ሓቅኻ እስኪ ጣዕሙ በል ስዋ ግስም ኣብሎ። ገሬ ሓወይ እስኪ ግስም ኣብሎ። ሰይ፣ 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 ሰይ። ሓጎስን ሽሻይን በዓልን ጽባቐ ምቅራብን ፍቕርን ሰላምን እንድሕር ሃልዩ፣ ዋጣን ቆናኒትን ወይ ዘረባ ወይ ደርፊ ባህ እዩ ዝብሎም። ቆናኒት ከተዕልልን ዋጣ ክዋጠን ደስ ይብሎም። ሕጂ እዚ ኩሉ ሽሻይን እዞም ጽቡቓት ሰብ ሽሻይን ምስ ረኣኹምሲ፣ ገሬ ደኣ እንታይ ይብለኒ እንድዒ እምበር ባህ ባህ ኢልኒ። ሕጅስ ገለ ክብል ደልየ። ኣወል ክስተ በረካ ክለዓል እየ፣ ክንደይ ይጥዕም ምሳኻትኩም ዓልየ። ኣወል ክስተ በረካ ክለዓል እየ፣ ክንደይ ይጥዕም ምሳኻትኩም ዓልየ። ወየት መስቀል የዋሃንስ በዓልየ፣ ክንደይ ይጥዕም ምሳኻትኩም ዓልየ። ኣፍልሕለይ ቡኔ ምስዞም ኣሕዋተይ ከዕልል። ኣፍልሕለይ ቡኔ ምስ በዓል ገሬወ ክዕልል። ኣታ ዝበዓል እምበር ሃንሰ መስቀለ፣ ኣባ ኣብርሃም ኮይኑ ዮሃንስ መስቀለ ይበሃል ኣለወ እንኳዕ ተቐልቀለ። ኣለኻ ዶ ሳሚ ሳሚኤለ፣ ኣለኻ ዶ ፋኑ ፋኒኤለ፣ ኣለኻ ዶ፣ ኣለኻ ዶ ምሌ፣ ኣለኻ ዶ፣ ኣለኻ ዶ ምሌ፣ ኣለኻ ዶ ተኣማኒኤለ፣ ኣለኻ ዶ ተኣማኒኤለ፣ ኣለኻ ዶ ገሬ ዝለዓለ። ወይ ጀበና ዕፉንሲ ናብ በዓል ሆሲ ምስ ኣበለ፣ ናብ በዓል ሜርወ ምስ ኣበለ፣ ብሳልእን ድሙቕ በዓል ተባዕለ። ሓልወለን ቡነን ከይገንፈለ፣ ሓልወለን ቡነን ከይገንፈለ። ዕፉን ተጠቢሱ ጉራማይለ፣ ዕፉን ተጠቢሱ ጉራማይለ። እንኳዕ ኣብጽሓና ናብ ሃንስ መስቀለ፣ እንኳዕ ኣብጽሓና ናብ ዮሃንስ መስቀለ፣ ኣባ ኣብርሃም ቅድም ትማሊ በዓለ። ኣፍልሕለይ ቡኔ ምስዞም ኣሕዋተይ ክዕልል። ዋው፣ ዋው፣ ዋው። እንታይ እስከ ተሪፋትኒ ወላ? ኣብዚኣ ውጽእ ኢልካ ሓንሳብ። ኣበይ? ሓንሳብ ከኹዲ ጥራይ ተሪፋትኒ ጸኒሓ። ክንዚ ዓይነት ወኒ? ዋላ ኣነ ክደፍኣኒ ጸኒሑ። ሙሌ መሊስኒ ብቕድሚት እምበር ብድድ ክብል ቁሩብ ተሪፍኒ። ሕራይ እምበዓር ክቡራት ተኸታተልቲ ሻሂ ኢንተርቴይንመንት፣ ከምዚ ትርእይዎ ዘለኹም ብምኽንያት ቅዱስ ዮሃንስ ኣድሃ ሾው ብዝብል መደብ ምስዞም ክቡራን ስነጥበባውያን ኣሕዋትና ነብዕሎ ዘለና ቅዱስ ዮሃንስ ርሑስ በዓል ክብሎም ንደሊ። ኩላትኩም ኣብ ውሽጥን ኣብ ደገን ትርከቡ ኤርትራውያን፣ ብፍላይ ከኣ ምዑት ሓይልታት ምክልኻል ኤርትራ፣ ዮሃና እንቋዕ ናብዚ ቅዱስ በዓል ብሰላም ኣብጽሐካ ክንብል እናበልና፣ መደብና ፈቲኹም ናብ ኩሎም ፈተውትኹም፣ ቀረብትኹም፣ ኣዝማድኩም ሼር ብምግባር ተሳተፍቲ ንኽትገብሩልና፣ ከምኡ እውን ኣብ መደብና ዘለኩም ሃናጺ ርእይቶ ክትጽሕፉልና፣ በቲ ናይ ወትሩ ኣድራሻና እናተላበና ናብ መደብና ክንመልሰኩም ኢና። ሰናይ ጻንሖት ምሳና። ወላድ ሓወይ፣ እንታይ እየ ክብለኩም ደልየ፣ ማሰ ክትብል እንድሕር ኮንካስ፣ ከምዚ ኣቐዲምና ዝተጋናኒሕና ዝተኣራረምናሉ፣ ዓቢ እንድሕር ደኣ ሃልዩ ካብቶም ማሰኛታት ኣቦታትና፣ እሱ እዩ ክፍልም ዘለዎ። ብልምዲ ከምኡ እዩ እቲ ሓቂ ኮይኑ ዝስምዐኒ እሞ። ገለ ካብ ታሪኻት ኣፋዊ ዕላላትና ካብ ዘጋጠመ እውን ኣንተወይ ትንክፍ ኣቢልናያ ኔርና። እስከ ተዘክሮኹም ድሕሪት ምልስ ከብለኩም፣ ከምኡ ከጋጥም ከሎ ተጋናኒሖም ዝተኣራርሙ ኣያታትና ናይ ቀደም ኣቦታትና እንተለዉ ክንዘኻኸር። ከም ቃል ኣበሃህላ ከምዚ ክንብሎ ዝጸናሕና፣ ሕጂ እውን ብፍላይ ከኣ ነዚ ሓድሽ ወለዶና ክተምሃሮና ክነሕልፎ ዘለና መልእኽቲ ንሕና ኣብነት ክንከውን ስለ ዘለና፣ ከምቲ ዝበልካዮ ንኹሉ ነገር ካብ ባርኾት ጀሚርካ ብዓቢኡ እሞ፣ ሕጂ እውን ኣነ ናብቲ ካባይ ዝዓቢ ሓወይ ገሬ ከሕልፋ። እወ፣ እዝኒ መሰረተ ቀዳሞት እንዲ። ሕጂ ምግንናሕ ኣለዎ፣ ምርድዳእ ኣለዎ፣ ምምዕዓድ ኣለዎ። ሓደ ግዜ ኣቦይ ተመልሶ ቀለተ መንደፈራ ዓረትሲ፣ ዓዲ ቀይሕ እዮም ዝውዕሉ ነይሮም፣ ሜስ ክሰትዩ ቀዳምን ሰንበትን ክኸውን ከሎ በዓላት። ሕጂ እቶም ኮማሮ ዓዲ ቀይሕ ኩለን እየን ዝፈትውኦም፣ ተመልሶ ተመልሶ እዩ ትብል የላን። ሕጂ መፍተዊኦም ከኣ መልሓሶም እዩ ጥዑም ዘረባ። እቲ ዕላል ከምኡ ዓይነት ዕላል ከኣ ብጣዕሚ እዩ ዝፍቶ ምስ ሰማዒ ማለት እዩ። ሕጂ ኣብ እዞም ኮማሮ ናይ ዓዲ ቀይሕ መርዓ ጓሎም ነይርዎም፣ ዕድመ ሂቦመን ተዓዲመን። በዓል ደስታ ፈለቀ ዝበሃላ ሓለቓ ኮማሮ ነይረን ዓዲ ቀይሕ። በዓል ሰን ናብቲ መርዓ ናይ ጓሎም መጽየን። ኣብ መርዓ ጓሎም፣ በዓልቲ ቤቶም መይታ ስለ ዝነበረት እታ ሒምኦም፣ እታ ጓል ካብታ ሒምኦም ተወልደት እያ። እታ ዳሕረወይቲ ሰበይቲ ዝኣተወት ግን ኣይወለደትን ነይራ ዛጊት፣ ንዓኣ ግን ተመርዕዋ ነይራ ከም ኣደ ኮይና። ሕጂ ኣቦኣን ኣዲኣን ነታ ካልኣይቲ መርዓት ካብ ቆላ ደግዔን እያ መጽያ ነይራ እታ ሰበይቲ። ዓዲ ከፍቲ እዩ፣ ሃብታም ዓዲ እዩ። መጽያ እታ ሰበይቲ ካብኡ ተመሪዓቶም እቶም ሰብኣይ ነታ ጓል ከመርዕዋ ከለዉ ኣብቲ መርዓ ብዙሕ ዕድመኛ መጽዩ። ማሰኛታት መጽዮም፣ ኮማሮ ሰብ ሜስ መጽየን፣ ሰብ ኩሉ መጽየን ናብኡ። ሕጂ ኣቦይ ተመልሶ ምስ በዓል ደስታ ፈለቀ የዕልል የዛኒ፣ ኣብ መጋርያ ሓዊ ተኣጒዱ እናሰሓኑ፣ ማሰኛታት ከኣ፣ "ዋ፣ እንታይ ደኣ እዚ ዳስ ዝሕልሕል ኢሉ?" ኢሎም ተሲኦም፣ ሓደ ማሰኛ ኣቦይ ተስፋ ብርሃን እዮም ዝበሃሉ መስለኒ፣ ሽሞም ረሲዐዮም ኣለኹ ዛጊት። እሶም ተሲኦም እዮም ኣውሎ ዝብሉ። "ተመልሴ፣ ተመልሴ፣ ሓሙላ ኢልካ እኳ ኣይትሓንኽኒ ይደንኒ፣ ሓማት ኣላ ኢልካ እኳ ኣይትሓፍርኒ ይደንኒ፣ ምስ በዓል ደስታ ፈለቀ ክንድዚ ተዛኒ፣ ኣታ ማሰኛ ኢልካ ደይኮንካን ጸዊዕኻኒ፣ ወይ ዝድብሎ ጽን ኢልካ ስምዓኒ፣ ወይ ከዕርፍ መደቀሲየይ ሃበኒ። ኣንታ እንታይ ደኣ ኾንካ ተጋፋሕ ዓይኒ፣ ኣብርሀት ድየ ናትካ ጥዕምቲ ከም ወይኒ፣ ኣብ ደቐመጥካያ ትጸንሕ ከም እምኒ" ኢሎሞ። ወይለ፣ ወይለ፣ ወይለ። ካንካ ኣትዩኒ ሰብኣይ ኣኽፊኤ ኢሎም ተሲኦም ኣቦይ ተመልሶ ማሰ የብሉ። ሰዶ የብልዎም። ጓል ከንቲባ፣ ጓል ከንቲባ ዝእየስ እንድያ ኣይተውድቕ ኒሓ። ጓል ክስቶ እንድያ ኣይተውድቕ ኒሓ። ጓል ባይሎሳይ እንድያ ኣይተውድቕ ኒሓ። ኣብርሀት ወሓቂ ቀያሕ ብቀይሓ። እዘን ድሕነና ዝስራሓ፣ እዘን ድቁነና ደውዛሕዛሓ፣ ይጠንጠና ተካየን ሲራሕራሓ፣ ተመሊሸ ኣለኹ ናብ ንስሓ። ከምኡ እዩ ዝገብር ህጡይ ኣርሓ፣ ሰይሩ ሰይሩ ዝምለስ ናባሓ ኢልዎ። ደሓር እተን ሰበይቲ ጓል ክስቶ፣ ጓል ክስቶ ስለ ዝበለ የሐጒስወን፣ ወለዶ ስለ ዝጠቐሰ፣ "ተመልሶ ወደይ፣ ኣርሒ ሂበካ ኣለኹ" እብለንኦ። ሽዑ እቲ ዳስ፣ ኦይ፣ ጥሪትክን ክትውዳእ እምበር፣ ተመልሶ ዕዋላ እንታይ ኢሉ ክገድፍ? ስኢክን ጥራይ፣ ጥሪት ክወዳእ ኢልወን እምበር እዘን ሰበይቲ፣ ተመልሶ ዕዋላ እንታይ ኢሉ ክገድፎ? ኢሎም ክዛረቡ ሰሚዕዎም። እንታይ ሕሹኽሹኹ እዩ፣ እንታይ ዕዝምዝሙ? ኣታ እንታይ ሕሹኽሹኹ እዩ፣ እንታይ ዕዝምዝሙ? ከምዚ ኸማይ እንዶ ተዛረቡ ጠጥዕሙ፣ ከምዚ ኸማይ እንዶ ተዛረቡ ለልእሙ፣ ምስ ኣረኩም ጣዕዋ ክትግዘሙ ኢሉ ነቲ ዳስ ጸጥ ኣቢልዎ ኣቦይ ተመልሶ እብለኩም። መልሲ ሂብዎ ነቲ ዝበሎ ሰብኣይ። ኣብ ኣስዕብ ኣቢልና፣ ወደልመዶም፣ ተስፋጽዮን ወደልመዶም ዝበሃል ዓዲ ፈለስቲ፣ ፈጣሪ ዘረባ ኢሎም ዝጽውዕዎ ነይሮም ኣብቲ ግዜ። እንታይ እዩ ዝገብር? ንመንደፈራ ዕድመ ገብረሉ ደግያት ገብረዝጊ፣ ደግያት ሳርያም ፍስሃየ ንዓዲ ዃላ ዕድመ ገብረሉ ምስ ከደ፣ "ዋይ፣ ደሓን ይኹን ኣጸዊዕኹም ንጎይታ" ኢሉ ምስ ከደ፣ "ወደልመዶም፣ እቲ ዘረባሲ ትሓስበሉ ዲኻስ ወይስ ዝመጸልካ እየ ክፈልጥ ደልየ?" "ኦይ፣ መጸለይ እምበር ኣይሓስበሉን እየ" ኢልዎ። "እመጸልካ እወ። በል ተዛረብ እስኪ" ኢልዎም። ሕጂ ንዓዲ ዃላ እንዳኣተወ ከሎ ኣብ መንገዲ ክምብልባሎ እምኒ ጥራይ ርእዩ። ቁሩብ ሳንዱቕ ዝመስል እምኒ ኣይረኣየን። ክዚ ኢሉ ክምብልባሎ እቲ እማን ርእይዎ፣ ዓዲ ዃላ እትው ምስ በለ ኸዓ፣ እቲ ሰብኣይ ርእይ ተበሎ፣ ኣስናኑ ግርጻኑ በቂሉስ ፈያር ሰብኣይ ስኒ። ፈያር ስኒ። "እሞ ጎይታይ፣ ኣነ ክዛረብ ተኾይነስ ማዕቐብ ግበረለይ" ኢልዎ። "እንታይ ኢኻ ትብለኒ?" "ዋ፣ ድብሎ ደኣ ኣብ ቅድመይ ጽናሓኒ እየ ዝዛረብ። እሞ ማዕቐብ ግበረለይ።" "ሕራይ ተማዕቒበካ" ብሎ። "ተማዕቒብኩም ንወ፣ ሕራይ። ፈያር ስንን ክምብልባሎ እምኒ ምስ ዓዲ ዃላ ርከብ" ኢልዎ። "ኣንታ ጓሳ፣ ከምዚ ኢልካ ትጸርፈኒ?" ኢሎሞ። "ዋይ ጎይታይ፣ ኣበይ መድጓሲ ኣለናኹም? ኣሓ ዓዲ ዃላ ተርተላ ሳልሰይተን ዒሉ" ኢሉ ኸዓ መሊሹ ጸርፊ ደጊሞም ኣለኩም። እዚ ሕጂ ንወዲ ሰብ ኣብ ቀረባ ዝጸንሐ ዘረባ ኣበሃህላ ማለት እዩ። ሕጂ፣ ከምኡ እቲ ተረካብ ዘረባ ዝበሃል ኣብ ብዙሕ ግዜ ንጥቀመሉ ኢና። ኣብዚ ዛግር፣ ኣብዚ ሃርነሽም፣ ኣቦይ ብላታ ነርኣዮ ዝበሃሉ ጅግና ሰብኣይ፣ ምስ ሰበይቲ ግን ጅግና የለን። ምክንያቱ ሰበይቲ ዝመልኮ ሰብኣይ ሓዳር ኣይገብርን እዩ። ሕጂ፣ እዞም ኣቦይ ብላታ ነርኣዮ እንታይ እዮም ዝገብሩ? በዓልቲ ቤቶም ቁሩብ ሕይል ይብልኦም እየን። እንጀራ ኸዓ ጽቡቕ ናይ ምብላዕ ተኽእሎ ኣለዎም። እኽሊ እትው እዮም። ሕጂ እተን ሰበይቶም ግን ባህ የብልኦም እየን። ሓደ መዓልቲ ተላ ዝበሃል ወደን ካብ ዕስክርና መጽእ፣ "ተላ ወደይ ኣይትርሕቕ፣ ገዓት ግዕት ኣለኹ" ብልኦ። "ሕራይ ኣደ" ኢልወን ብኽትራ ከይዱ ምስ ኣቦኡ የዕልል። ምስ ኣቦኡ የዕልል፣ ከምታ ቆጸርኦም "ተላ" ብልኦም። "ኣቦ፣ ኣደይ ገዓት ትግዕት ኣላ እንድያ? ጽውዓኒ ኣደይ እሞ ጽንሒካ ድሕሪ እቶ" ኢልዎ። ሕራይ ኢሉ ከምታ ዝበሎ፣ "ተላ" ኢላቶ። "ኣቤት ኣደ" ኢልዋ ኣትዩ። እቶም ሰለ መኣዲ ቅርብ ኣቢላ ቅርጫት ጻሕሊ ገላ ቀሪባሉ፣ ደድሕሪኡ ሰብኣይ ውትፍ ኢሉ ብሕጓ። "ኣታ ስዑም እግሪ፣ ቤን መጺኻ መጸዊዕካ?" ኢላቶ። "ወዝቢኤ ሳህሉ፣ ወዝቢኤ" ኢልዋ። ከምዛ ፍርሒ ደምጾ እንድዩ፣ "ወዝቢኤ ሳህሉ" ኢሉ መሊስላ። ደሓር ቅኒ ቅኒ ኢሉ ተላ ምሩጻት ሓለፍቲ እዮም፣ ኣሽማምቲ ኣዕሩኽቱ ሒዙ ኣስመራ ምጽ ተባሂሉ፣ ነስመራ ወዳ ክትበጽሕ ሓናባሻኣ ሒዛ ብጃጃ ዝበሃል ነይሩ ቀደም መሰከም ሕምባሻ ኣብ ክልተ ሰኪዔት ብጃጃ መሊኣ 10 በዚ 10 በዚ ኣብ በቕሊ ኣሲራቶ ኮረሻ። ሕጂ ሕሉፍ ሓሊፋ ነቲ ሰብኣይ ኣቑረሰቶን ተበጊሳ ካብ ገዛ ክብገሱ ከለዉ በቕሊ እሳ መሪሓቶ ትኸይድ፣ እሱ ይመርሓኒ። መሪሓቶ ቅድሚኡ ትኸይድ፣ እቲ ብጃጃ ሕጂ ብድሕሪኣ እዩ ዘሎ። እዚ ሰብኣይ ጠምዩ መጭ መጭ እናበለ እናሃረማ ከሎ እታ በቕሊ ካብቲ ሓደ ብጃጃ ኣውፅኣ ኢሉ ሓደ ሕምባሻ ድዕሙኽ ድዕሙኽ ኢሉ በሊዕዎ። ብጃጃ ንዓ ተደላደል ኢሉ ከዓ መሽ ካብቲ ሓደ ኣውፅኣ ኣቢሉ ከዓ ንክልቲኡ በሊዕዎ። ሕጂ ምስ በልዖ እዚ ክልተ ሕምባሻ በሊዕዎ ሰብኣይ ፅቡቕ ናይ መግቢ ተኣትዋ ነይርዎ እዩ። ዳሕራይ እቱ ምስ ኣብቲ ገዛ ቡን ተቐልያ ሻሕሻሕ ኢላ ኦይ ቡን ወሪዳ ኢላ ነዚ ብጃጃ ፍትሽ ተበለቶ ጎዲሉ። ጥምት ታበለህና ዓይና ቀፂዓይ ድንን ነልኩ እዮም ዝብሉ እቶም ሰብኣይ ኣፍርሄንኦም። ዳሕራይ ባዕላ ቁርስ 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 ኣቢላ ነዚ ቁርሲ ባዕላ ዓዲላቶ። ነዚ ሰብኣይ ርግፅ ኣለ ከይሃበቶ በሊዑ ኢላ። ደሓር እታ በዓልቲ ቡን ስለ ዘይትፈልጥ ቡን ሒዛ መፂኣቶም ክትቦም። ቡን ንዓ ሕሉፊ ቁርስኻ ኢሎም ነቲ ቡን ሰትዮሞ ንብለኩም። እወ፣ ኩሉ ግዜ ከምዚ ገሬ ክብሎ ዝጸንሐ ማሰኛ ሲ ኩሉ እዩ። የጸብቕ፣ የኽፍእ፣ የዐሪ፣ የፍርስ፣ ይነድቕ እዩ ኩሉ እዩ። ሕጂ ሕማቕ እንዳረኣየ ከዓ ማሰኛ ትም ኣይብል። በቃ እታ ዝረኣያ ብኣ ከሎ እዩ ዝድርጉሓ። ዳርጋ ደፋር መምህር እዩ። ኣብ ከባቢ ንኡስ ዞባ ማይምነ ቆሓይን ኣበይ ታደሰ ሃይለ ዝበሃል ማሰኛ ነይሩ። ኣጋጣሚ ምስ ርሕቀት ናይቲ ኣገልግሎት ማስ መድያታት ናይቲ ከባቢ ከማን ኣይተሰነደን። ናይቲ ሰብኣይ ብዙሕ ክእለት ዝነበሮ ሰብኣይ እዩ። ጽቡቕ መሸከል ዘለዎ፣ ዓቕሚ ሃብቲ ዝነበሮ ሰብኣይ እዩ። እዚ ሰብኣይ ሕማቕ ርእዩ ከምቶም ካልኦት መዛንኡ ማሰኛታት ሕማቕ ርእዩ ትም ኣይብልን። ንግደት ኮይኑ፣ ንግደት ክቡር እዩ ኣብ ዓድታት። ኣብ ባህልና ንኾርዓላ፣ ኩልና ንተሓዋወሰላ ንፈልጣ ንግደት፣ ንግደት ክቡር እዩ ብባህልና። ሰብኣይ ብእዝኒ ጽውሪት ጥራይ ዝሰምዖም ሃብታማት ገዛ ነይሮም። ኣብታ ሽዑ መዓልቲ ተብዕል ዝነበረት ንግደት ዓዲ ታደሰ ሃይለ ፍሉጥ እዩ፣ ክቕበልዎ ምዃኑ ስለ ዝፈለጠ። እቶም ገዛ ዋላ ሓድሽ ኮይኑ ይምጻእዮምስ ፍሉጥ እዩ። እቶም ገዛ ግን ብወረ እዩ ዝፈልጦም እምበር ሽዑ እዩ ክኸዶም ንሱ። እንዳኸደ ከሎ ሓደ መንእሰይ ናብታ ዓዲ ዝኸይድ ከኣ ረኺቦም መንገዲ። ኣበይ፣ ናበይ ኢኻ ዝወደይ? ናብዛ ከምዚኣ መሰለት ዓዲ ንግደት። ኣነስ ናብኡ እንድየ ብሓደ ንኸይድ፣ ንኸይድ ዝወደይ ኢሎም ይኸዱ። ኣብታ ዓዲ ምስ ኣተዉ ሓንቲ ኣረጊት ህድሞ እርግ ዝበለት ገዛ ነይራ። እንዳ ኣባሓጎይ እሞ ዓባይ ኣላ ኣብኡ ነላግስ ባሪኽካልና ትኸይድ ይብሉ። ቧዕ! ግደፈና እስኪ። እዚኣ ትመስል ህድሞ ነብሳ ዘየጽለለታ ክተጽልለና። ንዓናይ ናብ ከመይ ዝበለ ገዛ ክወስደካ እየ ይብሎ ነዚ ቆልዓ። ቧዕ! እሞ ቅድም ባ ናብ ዓባየይ ከላግሶ ንዓናይ ደኣ ገለ ኢሉ ሒዝዎ ከይዱ። ከይዶም ኣብታ ዝተባህለት ሃብታም ገዛ። መቸም ከምዚ ዝንቀሳቐስ ሃመማ ገለ የለን። ዝንቀሳቐስ ተልዩ ኣንሃብ እዮም። ንህቢ መሊእዎ እዩ ሰብኣይ። ኣብ መሬት ዘዕንቅፈካ እምኒ ገለ እውን የለን። መሓሲኣት ንኣሽቱ ዓያይት ናይ ኣባጊዕ እዮም ዘዕንቅፉኻ። ሽሻይ መሊኡ እዩ እቲ ገዛ። ኩላ ነቲ ገዛ ብወረ ይኹን ብኣካል ብመቕርብ ትፈልጦ መጽያ፣ ወንበራ ተወጺኡ፣ ባህላዊ መቐመጢ ዋንጫ እውን ከምኡ ዝሽክና ንብሎ፣ መተካእትኡ ዝመለለይኻ ሕጂ ሒዝናዮ ዘለና መጺኡ እምበር፣ ሽክና ዝበሃል ዋንጫ ካብ ሃምሓም ዝስራሕ ሸሎኻ እውን ይበሃል። ማዕርሸማ መቐመጢ ዝበሃል ኣሎ ናትገብረሉ። ሕጂ መጺኦም ቡን ተሰትዩ፣ ድሕሪ ቡን መግብን ስዋን እዩ ዝመጽእ። ኣበይ ታደሰ ሃይለ መጺኡ ተባሂሉ ከመይ ዝበለ ወንበር ተዋሂብዎ፣ እቶም ገዛ እውን ብወረ ዝነበረ ብኣካል ሽዑ እዮም ክፈልጥዎ። ስዋ ምቕዳሕ ተጀሚሩ፣ ጓህሪ ዝመስል ዋንጫ ሂቦም ማይ ሒዙ ምስ ሰቡ ኣበይ ታደሰ ክቕዳሕ ከሎ ርእይዎ ስኢሉ ውሽ እንዳለ ስዋ ዳጉሻ ክቕዳሕ በቃ ሸውሃቱ ክፍት ኢሉ ክሰቲ ግስም ተበሎ። ከም ገለ ባህ ምባል ኣብይዎ። ዋዕ! ካልኣይ ግዜ ድግም ተበለላ ከምኡ። ንዓስ ግዝ ወደይ ኢልዎ ነቲ ጎረቤት። እዛ ናተይ ገለ ነገር ኮይና ከይትኸውን እስኪ እዛ ናትካ ጥዕመኒ። ጥዕም ተበላ እታ ስዋሳ ካብ ሓደ እንተቐዲሐ። ጥዕም ተበላ ከማ። ማሰኛ ሸለል ኣይብልኒ ኢለኩም ነይረ። ነጸልኡ ትውንዝፍ ኣቢሉ። ኣይ፣ ኣታ ዳጉሻስ ዎ ኔርካ ሰናይ ዝሓረሶ፣ ዳጉሻስ እምበር ኔርካ ጎባይ ዝሓረሶ፣ ዳጉሻስ እምበር ኔርካ ዳጉሻ ጽግኢ ምሩጽ ፍሉጥ ሰብኣይ ዝሓረሶ፣ ኣንታ ቡቕሊ ደርኣ ውሒድዎ ጎይሶ፣ ኣንታ ንእኽልኸ ይሕዞ ድዩ ዓሶ፣ ኣንታ ሰኣን ዝሓስዮ ድዩ ሰኣን ዝድህስሶ፣ ሕርም ኢለ መንደላይ ተመን የማናይ ኢድኪ ይመልዕሶ፣ ሕርመይ ዝገዛ ዝድሓር ከይምለሶ ኢሉ ተሲኡ ክኸይድ። ሰበይቲ ከይፈለጠት ዝንእዳ ዘሎ መሲልዋ እልልልልልልል ኢላ። ጓላ ነይራ እኽል ዝበለት። ኣቲ ኣደይ ይጸርፈኪ እዩ ዘሎ እኮ ትብላስ። ኤህ፣ ቡንቁር በል፣ ቡንቁር እባ በል እቲ ጸያቒት እኽሊ። ከይዱ ናበይ ከይዶም? ናብታ ዝኣረገት ንዒቖማ ዝሓለፉ ህድሞ ማለት እዩ። ዝነዓቕካዮ ዘጥንስ ዝበሃል ዓቢ ኸኣ ነቢ ኺድ ተበሉ ኣረጊት ሰበይቲ እየን ዓባይ ነቲ ቆልዓ ኣብኣ ጸንሖም። እሞ ዘም ደቀይ ኣብቲ ውሻጠ ኣላትኩም ጎንቦ ዕትሮ ኣምጽዋ፣ ኣነ ዓቕሚ የብለይን፣ ስዋ ኣብኣ ኣላትኩም ኣምጺኹም ባዕልኹም ስጋ እውን ኣብ ዘለኩም መቲርኩም ብልዑ። ቅድሕ ተበልዎ ስዋ በቃ ካብ ቢራ ካብ ዊስኪ ዝሕረ ኮይኑ። ኣታ ንግደትስ እምበር ሕጂ ጸቢቑ መሓሬ፣ ንግደትስ እምበር ሕጂ ጸቢቑ መሓሬ። እንታይ ክገብር ግዜ ቀቲለ ኣብ ካልእ ኣቕቲረ፣ ብንጎይ ዘይመጽእ ናባኽን ወፊረ። ኣንትን ሰበይትስ ከመይ ኢኽን ክታብ ማዕረ፣ ለምለም ለጋስ ሰበይቲ ኢኽን ዘይትሕመ፣ ቆልዓ እባ ተትኾና ሕጂ ተትምለሳ ዝርያ ጋመ፣ ናይ ካልእ ዶ ክንውስኸክን ናይ ቦሶረታት ዕድመ፣ ናብዚ ገዛኽን ዝመጽእ ተዓደመ፣ ብጋህዲ እዩ መጺእዎ ከይሓለመ። ሃየ ንዓኽንስ ይሃበልና እምበር ዕድመ፣ ሰሲዐ ገዲፈክን ነይረ ካባኽን ሃዲመ ኢሉ። ማሰኛ ማለት ከምቲ ኣቐዲምና ክንብሎ ዝጸናሕና፣ ሸለል ምባል የለን፣ ምዕራይ ኣሎ፣ ምጽራፍ ኣሎ። ክልቲኡ ግን ምዕራይ እዩ። ዋላ እቲ ጸርፊ ተወዚሉ ዝጸንሐ ንኽዕረ እዮም። ሕጂ ሓደ ዓብዪ ኣቦና በዓል ጸጋ ዕድመ ክቡር ሰብኣይ እዮም። ዓርኪ መዘና ማሰኛታት፣ እቶም ንኾርዓሎም ማሰኛታትና እዮም። በዓልቲ ጸጋ ዕድመ ጓል 98 ዓመት ከባቢ ኣዲኡ ትመውት እሞ፣ ንዕኡ ንምግራምን ንኽቐብሩን ኣብ ባህልና እውን ሓዘንን ሓጎስን ክቡር ስለ ዝኾነ፣ ብፍላይ ኣብ ቀብሪ ሰብ ኣይተርፍን እዩ፣ ዋላ ትርሓቕ ዋላ ይሕመም፣ ከሰንይዎ ኢሎም መጺኦም። እዞም ማሰኛታት፣ ኣዕሩኽቱን መዘንኡን ከሰንይዎ መጺኦም ከለዉ ግን ወይ ሰብኣይ ምኽኣል ድዩ ስኢንዎ እቲ ሓዘን ወይ ከዳፍሮም ድዩ ደልዩ፣ ከምቲ ሓያላት ብፍልጠት ዝበልጹና በላሕቲ ኣያታትና ደረስቲ ዛንትኦም ንጽይቐሎም ከይንህሉ እምበር፣ እንታይ ኢሉ ሰብኣይ ብድድ ኢሉ፣ እዋእ፣ ኣንታ እዛ ኣደይ ብሓቂ ድያ መይታ? ኣንታ እዛ ኣደይ ብሓቂ ድያ መይታ? ንቡር ሞት ድያ መይታ ኣብ መዓልታ? ማሰኛታት ኣለዉ ይመልእዎ እዩ። ወይ ማሰኛታት ከኣ ንዑ ክገርሙ መጺኦም፣ እንታይ እዩ ዝብል ዘሎ? እንታይ ኢሎም ደስ ኣይበሎም። ብድድ ኢሉ ማሰኛ፣ እንታይ ባሪኹ ዝህበና ከም ካህን ከም ቀሺ ቁርሲ ቡን ገይርዎ ደኣ ኢሉ። ኣዴኻ ዘይመታ እንታይ መን ክመታ? ኣዴኻ ዘይመታስ መን ክመታ? ብእንግሊዝ በሊዐን ብምልእታ፣ ብጥልያን በሊዐን ብምልእታ፣ ብቱርኪ በሊዐን ብምልእታ፣ ብጃንሆይ ሃይለ ስላሴ ብደርጊ በሊዐን ብምልእታ፣ ክሽብሸባ ደርኣ ኮይነን ሕጂ ክቕነታ፣ ዕድሜአን በሊዐን ከ ዕድመ መን ክዘምታ? ኣንታ ይምታ እምበር ይገተታ ኢልዎ። ይፈትውዎ እንድዮም፣ ንዕኡ ከገርሙ እዮም መጺኦም፣ ንዕኡ ከሰንዩ መጺኦም፣ ግን ቅድሚኦም ስለ ዝጀመሮ፣ ካብኡ ዝዓብዩ እውን ስለ ዝነበሩ፣ ስለምንታይ ጀሚሩ እዩ? እቶም ነቐፌታ ኸኣ ስለ ዘየቋርጽዋ፣ ማሰ ቀሊል ነገር ኣይኮነን። ብማሰ ጓል ትወሃብ፣ ብማሰ ጓል ትኽላእ፣ ብማሰ መሬት ትወሃብ፣ ብማሰ መሬት ትኽላእ እዩ ነይሩ ቀደም። ዝያዳ ብዕድመ ብልጽ ዝብለኒ፣ ብፍልጠት እውን ሕልፍ ዝብለኒ ወዲ ስቲፍ ገሬ ሓወይ ከኣ ምልእ ከብለለይ። እንታይ እዩ እቲ ናይ ኣቦታትና ጠቕላላ፣ ከምቲ ተመራማሪ ሰሎም ጻህየ ዝበሎሲ፣ ደራስን ተመራማርን ሰሎም ጻህየ ዝበሎስ፣ ኣብ ርእሶም እዮም ደዓቑሩ፣ ጽሑፍ ኣይነበሮምን፣ ወረቐት ኣይነበሮምን ኢልዎም። ናይ ብሓቂ ኣብ ርእሶም እዮም ደዓቑሩ። ኣብ ርእሶም ደዓቑሩ ዕቋር ግን ኣዝዩ ሓያል ቃላት እዩ። ሓደ ግዜ ግራጅማት ሰሎሙን ወዲ ከሊብ ዓድቡስ ግራጅማት ንኽበሃልሲ ብኣፉ እዩ ግራጅማት ተዋሂቡ። በቲ ጥዑም ኣፉ። እንታይ እዩ? ራእሲ ኪዳነ ማርያም ዓረዛ ሲ ኣብ ነዊሕ ዓመት ዕድሚኦም ኣብ ከባቢ 79 80 ዓመት ኣቢሎም ኣማኒቶም መይታቶም ኣይትሙቱኒ። ሒሞም ምስ መተቶም፣ ኦይ ተዋ ደጊም ድሕሪ ሕጂ እንታይ ኣለኒ ክኸይድ እምበር ቁርባን ክወስድ ኢሎም ንየሩሳሌም ከይዶም ቆሪቦም። ኣብ የሩሳሌም ቆሪቦም ምስ ተመለሱ፣ ደጊያት መንገሻ ወዲ ኣስገዶም ዝበሃል ወዲ ሓወቦኦም፣ ራእሲ ወይ ሽመት ግደፍ ወይ ሰበይቲ እቱ ኢልዎ። ደሓር እዋእ ደቂ ሓወቦይ ተነፊዕኹም ደኣ ኣበይ ክጸልእ ኢልዎ። ኣይ እምበኣር ጎይታይሲ ተድልዮም ኣላ ሰበይቲ ኢሉ ግራጅማት ሰሎሙን ከይነገሮም ሃዘጋ ከይዱ። ሃዘጋ እንዳ ራእሲ ሃይለ መለኮት ከይዱ፣ መዓላትኩም እያ ተደሓና ኢለኩም ኢሉ ተቐቢሎም፣ ኣሳስዮም፣ ኣጋጊሮም፣ ኩሉ ምግጋር ማለት ምስሳይ ምቕራብ ማለት እዩ። ኣሳስዮም፣ ኩሉ እንጀራ ማይ ቀሪቦም፣ በሉ ጓልኩም ደልየ መጽየ፣ እዛ ቀያሕ ጓልኩም ክትቡኒ እብሎም። ጎይታ ራእሲ ሃይለ መለኮት ከኣ፣ ዋእ፣ ኣንታ፣ ንስኻ ወዲ ሓረስታይ፣ ወዲ ፈላጥ ዕንጨይቲ፣ ወዲ ዓዃይ፣ ንዓና ከመይ ክትዛመደና፣ ብምንታይ ንዓና መሶብ ሓቲትካና እብልዎ። ንጎይታ ራእሲ ኪዳነ ማርያም እየ ደልየያ እብሎም። ጎይታ ራእሲ ኪዳነ ማርያም ኣሪጎም፣ ኢለን ቆልዓ ጓል 40፣ ከመይ ክሰማምዑ እብልዎ። እሞ እሶም እዮም ዘለውና፣ እንተሃብኩምና እሶም እዮም ዘለውና። ዓራት ከኣ ክትወርስ እያ፣ መልዓሊት እውን ክንገብረላ ኢና እብሎም። ኣይ፣ በል ክሓታ ኢሎም ንዋልድቢት ከይዶም ሓትዋ። ኢለን ጓል 40 ዓመት በጺሓ ስለ ዝነበረት፣ ዝጥምተኒ የብለይኒ፣ ደጊም ናብ ቁርባነይ ናብ ዕቤተይን እየ ኢላ፣ ዳዊት ትደግም፣ መቑጸርያ ዝቖጽር ጸኒሓቶ። ኢለን እብላ ኣቦኣ፣ ኣቤት፣ ከምዚ ኢሎም ንዓኺ ክደልዩ መጺኦም፣ ብዕድመ ግን ዓቢ እዮም፣ ወዲ 80 ገለ ዓመት እዮም እብልዋ። ይኹን እምበር ኣቦይ ከምኡ ኢለ ዶ ክኣርግ ኮይነ ደኣ ትብሎም። ኣይዋ፣ ሕራይ። ከይዱ ምስ ግራጅማት ሰሎሙን በል ደሓን፣ ቆልዓ ሕራይ ኢላ ኣላ እሞ፣ መዓልቲ መርዓ ንቑጸር እብሎ። መዓልቲ መርዓ ክንቆጽር እወ። ሕዘይ እንድዮም መጻኹ እብሎ፣ ደሓን ወዲእኻ ደኣ ከይዱ እብሎ። በዓል ሕራይ ክቕበለኩም ኢሉ፣ በዓል እዝግሄር መጋቢት እብሎ። በዓል እዝግሄር መጋቢት ደኣ ጾም ዶ ከይኮነ፣ ደሓን ሽዑ ሕሸና። ኣብኡ መሪጽኩም እወ፣ ፍታውኩም ኢሉ ከይዱ ሰብኣይ። ከይዱ ዓረዛ ከይዱ፣ ጎይታይ ረኺበልኩም እብሎ። እዋይ፣ ኣታ ንስኻ ትገብሮ የብልካን። ኣበይ ደኣ ረኺብካ፣ መዓስ ከ ከይድካ እብልዎ። ከይደ፣ ኣበይ ከ ረኺብካ? ሃዘጋ። ጓል መን? ጓል ራእሲ ሃይለ መለኮት። እቦ፣ ሕራይ። እሞ እንታይ ደኣ፣ መርዓ ክንቆጽር ተልዎ፣ ቆጺረ እየ። ኩሉ ወዲእኻዮ? እወ። ንመዓስ? ንበዓል እዝግሄር መጋቢት። በዓል እዝግሄር መጋቢት ደኣ ጾም ዶ ከይኮነ? እሞ ንሽዑ መሪጾም፣ ኣቦ ጓል ዝበለካ ድማ ኣይእበን እዩ። ሕራይ በል። ነባ ተወልደብርሃን ክንነግሮ ኢሎም፣ እንዳ ኣቡነ መንቆርዮስ፣ ኣባ ተወልደብርሃን፣ ጾም መርዓ ንበዓል እዝግሄር መጋቢት መርዓ ቆጺርና እብልዎ። ዋእ፣ እዝግሄር መጋቢት ደኣ ጾም እንድዩ፣ ሃይማኖትና ዘየፍቅድ እብሎም። ደልናካ ግበር እብልዎ። ደልናካ ግበር ተባሂሉ ኣትይዋ። ደሓር ግራጅማት ሰሎሙን እንታይ ይብሎ? እሞ ጎይታይ፣ ኣነስ ክሓልፍ ናይ ዓዲ ቡስ ክኸይድ መጽንሒ ክገብረልኩም፣ እንጀራ ማይ ከዳሉ እብሎም። የለን፣ መን ኢሉ? በዚኣ ኢና ንወጽእ፣ ብለይቶ ኢና ንወጽእ እብሎ። ብለይቶ ገርና ኢና፣ ብእንዳዝማች ምራጭ ሊባን ገርና፣ ኣብኣ ከለና ክንኣቱ ኢና ንሃዘጋ እብሎ። ዋእ፣ እወ፣ ሕራይ። ዛይደ ኮሎም ተነጊሮም፣ ደምበላስ ኩላ ተነጊራ፣ ኣባቕሎም ገሮም፣ ዝናሮም ዓጢቖም፣ ኩሎም ዕጡቓት እዮም፣ ሰብ ብረት እዮም፣ ጫሕ ጫሕ እንዳበሉ ብለይቶ ሃዘጋ። ሃዘጋ ኣብ ቅርዓት ዓዲ ኮፍ ኢሎም፣ በሉ መዓላትኩም ክንብል፣ ክንኣቱ ኢና ክነፍቅድ ኢሎም ክኸዱ ከለዉ ሰለስተ ሰብኣይ፣ ኣዋልድ ሃዘጋ ኢለን ጓል ስለ ዝኾነት ብጓላ ክጸርፍኦም መጽየን። መጽየን እንታይ ኢለን ጸርፍኦ ኣብቲ ቅርዓት? ናይ ጭዕንዱግ ንቑጽ ዝበነነ በዓል ዝደሞኒ ኢለን ምኾነ ኢለንኦ። ራእሲ ቁጥዕ እዩ። ኣነ ኸፈይ፣ ኣነ ኸፈይ፣ ኣነ ኸፈይ ይብል። ነውጽ ይብል ኣዕገርግር። ምስ ኣዕገርገረ፣ ጎይታይ፣ ኣይተዕገርግሩ፣ ኣይተጭበርብሩ፣ ጓልኩም እዮም ክትሕድሩ፣ እብሎ ግራጅማት ሰሎሙን። ሓር ከኣ ባዕለይ ከሐጉሰኩም እየ። ማሰ፣ ማሰ ይብል። ኣባ ተወልደብርሃን፣ ግደፍ፣ ገዚተካ ኣለኹ። ብጾም ተመርዒኹምስ ብጾም ከኣ ማሰ ክትብል ኢሉ። ክብል እየ፣ ክብል እየ ኢሉ ፈንጢስዎ። ኣታ ወዲ ገረመስቀል ወርቂ ዝሚዛኑ፣ ወዲ ዓንድኪኤል እንዲኻ ወርቂ ዝሚዛኑ፣ ወዲ ወልዳ ፍራሽ እንዲኻ ወርቂ ዝሚዛኑ፣ ምድሪ ወዲ ሰበራ ንስኹም ትውንኑ፣ ዓረዛ ደምበላ ንስኹም ትውንኑ፣ ዛይደ ኮሎም ቆሓይን ንስኹም ትውንኑ፣ እዞም ደቂ 20 እኮ ክንዳኹም ደይኮኑ፣ ኣቕንዕዎ እስከ እቲ ክሳድኩም፣ ርእስኹም ኣይተድንኑ። ማይ ዮርዳኖስ ሰቲ ብክልተ ኢዱ ሓፊኑ። ስምኦን ዝበሃል ሰብኣይ እምበር ነበረ ኣድጊ ቆንቂኑ፣ ክርስቶስ ምስ ተወልደ ክብል ከሎ፣ ዙር ዙር ሃይማኖትና ዘፍቅድ ዝጠቅስ ቅቡል እዩ፣ እብሎ ኣባ ተወልደብርሃን። ሃይ፣ ስምኦን ዝበሃል ሰብኣይ እምበር ነበረ ኣድጊ ቆንቂኑ፣ ክርስቶስ ምስ ተወልደ ምስ ሓቆፈ ተመልሰ ህፃኑ፣ ጎይታይ ንስኹም ከኣ መስለኒ ከምኡ ክትኮኑ ምስ በሎ፣ እንካ ውረሰኒ እብሎ እዛ ካባ። ደሓን ጎይታይ ኣብኡ ቀመጠለይ ይብሎም። እቲ ዳስ ማዕሪጉ፣ ተኸባቢሮም፣ ደሓር ናበይ ኣትዉ? ናብ ዳስ። ዳስ ስቦ ለጋስቦ ኢሎም ኣትዮም ከምቲ ንቡር፣ ኣብ ዳስ በሊዖም ሰትዮም ቁም ነገር ክግበር ሓዲሩ። ራእሲ ኪዳነ ማርያም ቁጡዕ እዩ፣ ብድድ ኢሉ ለይቲ፣ ንኺድ፣ ንኺድ፣ ኣባቕል ጸዓኑ፣ ኣባቕል ጸዓኑ፣ ንኺድ ይብል ለይቲ። ኣይፋልኩምን? ዋዕሉ እታ፣ ዋዕሉ፣ ዋዕሉ፣ ሕጂ ኢና ክንላለ፣ ኣብ ቁም ነገር ኢና ሓዲርና፣ እብልዎም እቶም ኣቦ ዳስ። ከምኡ እንዳለዎም ከሎ ኣዋልድ ምጽእ ኢለን መትጎኒ፣ ኣረጊት እዩ፣ ሸያብ እዩ፣ ጸሊም እዩ ገጹ ራእሲ ኪዳነ ማርያም። ንኹሉ ብግምት ኣእትየን፣ ጎርዞ ጒላ ደየብሎ የለን። ኣቦይ ራእሲ ተጋጊኹም እምበረ፣ ጻዕዳ ጣፍ ዶ ልወጥ ምሰበረ ኢለን ጸርፍኦ። ሰብኣይ ኣገርግር። ዳሕራይ፣ ንኺድ ደኣ፣ ንኺድ፣ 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 ንኺድ ኢሎም ምስ ረበሹ፣ በዓል ዓዲ ገብሩ እዩ ሰብኣይ ኢሎሞ ኣብቲ ኣቦና ዝነበረ። ማሰ፣ ሕጂ ማሰ እንድሕር ሰሚዕኻ፣ ወየ እንድሕር ሰሚዕኻ ደው ኢኻ ትብል ትሰምዕ። ማሰ ምስ ሰምዑ ጠጠው፣ ኣታ ወዲ ገረመስቀል ዘርኢ መላእኽቲ፣ ኣታ ወዲ ሓይለኣብ ዘርኢ መላእኽቲ፣ ኣታ ወዲ ወልደ ኣፍራሽ ወዲ ዓንድኪኤል ዘርኢ መላእኽቲ፣ ኣንታ ጎይታ ሃባም ዲኻ ጎይታ ሃፍቲ፣ እንታይ ገዲሽካ ኮፍ ኢልካ ትበልዕ ደይትሰቲ፣ ስኢካ ትብል ላዕሊ ታሕቲ፣ ሕጂ ድማ ከተንቆልቁል ትከይድ ንታሕቲ ኮንኩቲ ኢልዎ። ሽዑ ግራጅማት ሰለሙን፣ ሄ፣ ማሰ ኢሉ፣ ሰዶ ኢሎሞ። ኣታ ሓቅኻ እታ ዓድና ዓቐብ ቁልቁለቲ፣ ዓዲ ዳጉሻ እኮ እየ መስተ መኳንንቲ፣ ዳጉሻ ቆላ እያ ዓዱ። ዓዲ ዳጉሻ እኮ እየ መስተ መኳንንቲ፣ ዓዲ ጮማ እኮ እየ ዓዲ ሰባብሕቲ፣ ኣይንፈልጣን ኢና እታ ሓዳርካ ሓንቲ። ጽዒንካየን እሞ ትመጽእ ቁሩብተይ ሽጉርቲ፣ እንሀልክን ትብል ትውዕል ገዛ ገዛ ምስ ቆልዓ ሰበይቲ፣ እሰን እኳ ተሻሚትካየን ትኾን ካብዛ ውለ ከልከልቲ ኢሉ መሊሹሉ ንብለኩም። ግራጅማት ሰለሙን ዝመለሰሉ እዩ። ሕጂ ማሰኛታት ይሃንጹ፣ የፍርሱ፣ ኩሉ ዝገብሩ እዮም። ኣብዚ ዓዲ ኣውሊዕ ጸሩ ጥቓ ደቀምሓረ ሓደ ወዲ ዓዲ ገረድ እዩ። ነቢ ዕቑባጽዮን ዝተባህለ በዓል ዓዲ በሊሕ ሚነዋለ ኮይኑስ ምስኡ ዝሰርሕ። ሕጂ ሚነዋለ ኮይኑ ምስኡ ዝሰርሕ፣ ኣንቱም ኣቦ፣ እዚ መልሓስኩም ክጥዕም፣ እዚ ዕላልኩም ክጥዕም፣ እቲ ሰብኣይ ተዋዛያይ እዩ። ሕጂ ኣነስ ምሳይ ኣቦ ክትኮን ንመርዓ፣ ኣቦ ደይብልካን እዩ። ኣቦ ስብ ኣለኒ፣ ከም ናትኩም ልዙብ ቃላት ግን ኣድልዩኒ ይብሎም። ሕራይ ዝወደይ፣ ብሩኽ መዓልቲ ግበሮ ኢሎም መርዓ ኮይኑ ነውሊዕ ጸሩ ኸዱ። ኣውሊዕ ጸሩ ቁሪ እዩ። ደቀምሓረ ከባቢ ቁሪ እዩ ጥሪ። ሕጂ ምስ ከዱ ሕድሮ እዮም ከይዶም፣ እምብልታ ኣለዎም፣ ዋጣ ኣለዎም፣ ከበሮ ኣለዎም፣ ኩሉ ኣለዎም። ኣይተድምጹ፣ ትኽ ኢልኩም እተዉ ኢሎሞ። ኢሂ ተልዎም፣ ደሓን ምስ በላዕኹም ምስ ሰተኹም ሕሸና። ሕጂ እዚ ኩሉ መንገዲ ተጓዒዝኩም መጺኹም፣ ጓይላ እንተኣተኹም ድኻም እዩ ንዓኹም። ሕጂ ትም ኢልኩም እተዉ ይብልዎም። ሕራይ ከም ፍቓድኩም ኢሎም ትም ኢሎም ኣትዮም። ኣትዮም እንጀራ ቀሪቦምሎም። ስዋ ሂቦሞም። ስዋ ኣዝዩ ቀጢን፣ ናይ ክጽይቕ ደይክእል ስዋ ሂቦሞም። ሓንቲ ዋንጫ ከኣ እሳ ድርካባ ሓንቲ ዋንጫ ስትያ ኢሎም ትም ኢሎም። ጸብሒ መኣዲ ቀሪቦምሎም፣ ሓንቲ ሂቦሞም ትም ኢሎም፣ ሓንቲ ጻሕሊ። ደሓር ነዚ በሊዖም ሰትዮም፣ መኣዲ ተላዒሉ ትም ኢሎም፣ እቶም መርዓ ሕልፎት ትም ኢሎም። ተጻወቱ እባ፣ ተል ውሽጢ ውሽጢ ሕሹኽሹኽ ኢሎም፣ እንታይ በሊዕና ክንጻወት ኢሎም ትም። ሓደ ምጽእ ኢሉ፣ ኣይትለዓል እንዶ ጎበዝ እታ በዓል ማዕዶ ኢልዎም። ትም። ተለዓል ተለዓለ መሲልካ ዶ ስዋ በዓለ ድማ ኢልዎም። ትም። ሽዑ ሓደ ማሰ ሕጂ ኣብ ገለ ገለ ተጉ ኢሉ ብውሽጢ ተቐቢሩ ዝጸንሐ ወጺኡ። እንታይ ይብል ሓደ ሰብኣይ፣ ኣንታ ቆልዓ ጭዋ እንዲኻ ቆልዓ ስርዓ ፍረድ ኢልዎ። ቆልዓ ጭዋ እንዲኻ ቆልዓ ስርዓ ፍረድ። እንታይ ደኣ ሳፊሕኻ ከም ብዕራይ ዝሕረድ ኢልዎም። ኮፍ ኢሎም ተዛኣበይዎም። እንታይ ደኣ ሳፊሕኻ ከም ብዕራይ ዝሕረድ? ኣጻውቶ እባ ዝወለደኛ ዘመድ፣ ኣሳሒታ ዶ ወዲእካ ይቁሪ በረድ ኢልዎም። የተስእ። ዳሕራይ ሰብኣይ ከኣ እቶም መርዓ ዝመጸት ብዕቋጽየን፣ ኣታ ነዚኣቶም እንታይ ክንጻወተሎም፣ እንታይ ክንውነሰሎም ኢልዎ። ኣታ ነዚኣቶም እንታይ ክንጻወተሎም፣ እንታይ ክንውነሰሎም፣ ዋንጫ ዘይጽይቕ ስውኦም፣ ከም መኣምን ሓንቲ ዝጻሕሎም። ኣንታ ነዚኣቶም እንታይ ክንጻወተሎም፣ እንታይ ክንውነሰሎም፣ ኣታ ኣብ ዕርመ ከየዳ እኳ ቀላሲ ዘለዎም፣ ካንዲኦም ዞም ዓዲ ወረጃ ዘይብሎም፣ ከመይ ቢልና ኢና ከ ጓሎም ክንወስደሎም ኢሉ ከኣ እሱ መሊሽሉ ንብለካ። ሕጂ ምምልላስ እዩ ናይ ማሰ ነገር። ጽቡቕ፣ ጽቡቕ፣ ጽቡቕ። ጽቡቕ፣ ጽቡቕ፣ ጽቡቕ። ምስ መልእኽቱ። ምስ መልእኽቱ። ክብረት ሃበለይ፣ ወላድ ሓወይ። ዋው፣ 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 ኣታ ሓቅኻ ኣታ። ኣታ ሓቅኻ ኣታ። ደጊምና ርሑስ ቅዱስ ዮሃንስ እናበልና ካብዚ ካብ ሻሂ ኢንተርቴይንመንት ኣዳሊናልኩም ዘለና ኣድሃ ሾው ምክትታል ትርከቡ ክቡራን ተኸታተልትና፣ ርሑስ ቅዱስ ዮሃንስ ኣብ መላእ ኤርትራን ወጻእን እትርከቡ፣ ብፍላይ ድማ ምዑታት ሓይልታት ምክልኻል ሃገርና እንቋዕ ኣብቅዐና፣ ርሑስ ቅዱስ ዮሃንስ ይግበረልና እንዳበልና፣ ንሕጂ እምበኣር ክቡራን ኣጋይሽና ናብ ቅዱስ ዮሃንስ ገጽና ኢና ክንከይድ። ወልዳት ሓወይ፣ እዛ ዋጣኻ ሚቕሚቕ ኢልዋ እዩ ዘሎ ትመስል። ኣፍ ኣውጺኣ ክትዛረበኒ እያ ትደሊ ዘላ ግዲ። ብዛዕባ ቅዱስ ዮሃንስ ብዙሕ እዩ ዝበሃል፣ ብዙሕ እዩ ዝዕለል፣ ክነውርሶ ዝግበአና ብዙሕ ነገራት እውን ኣሎ። እሞ በየን ተጀመርና ሓይሽ፣ በቲ ወደስ ዶ ክንጅምር? መጀመርታ ቅዱስ ዮሃንስ ቅድሚ ምእታዉ ዝግበር ናይ ወደስ መደባት ኣሎ። ኣጓባዝ፣ ኣዋልድ ብዝተፈላለየ መኣዝን እንዳወደሱ ዝገብርዎ ሓደ ክርሳዕ ዘይግብኦ መደብ ኣሎ እሞ፣ ብኡ እንተጀመርና፣ እዛ ዋጣኻ ኸኣ ገለ ነቲ ውዳሰ ዘዝክር ተበለትልና። እወ፣ እቲ ወግዒ እውን ስለ ዝኾነ ክጅምራ እንድየ ብዋጣ፣ ድሕሪኡ እንታይ ከም ዝበሃል ነቶም ዘይፈልጡ ወለዶ ንምፍላጥ ክንገላለጽ፣ ብዛዕባ ዮሃንስን ኣብ ዮሃንስ ባቁሜን ኣባ ኣብርሃም መስቀል ዝበሃል እውን ኣሎ። ሕራይ፣ እዚ ሕጂ ዘለናዮ ወርሓት ሓረስታይ፣ ብፍላይ ኣብ ሕርሻን መጓሰን ዝነብር ህዝብና፣ ኣብ ጸሃያይን ሃለኽለኽ ናይ ከረምቲ ከሪሙ፣ ዳርጋ ትንፋስ ዕርፍቲ ዝረኽበሉን ሽሻዩ ዝሓፍሰሉን እዩ። ሸዊት ዝጥዕመሉ እዩ። ሕጂ ናብዚ ከእትዋና ዝኽእላ ብዙሓት ሕግታት ናይቲ ባህልና ወይ እውን ልምድታት ኣለዋ። እዚ በዓላት እዚ ብባቁሜን ኣባ ኣብርሃም ኣቢሉ ይጅምር። ቅድሚ ናብ ዮሃንስ መስቀል ምእታውና በታ ጭራዋጣይ ገለ ክብል እየ እሞ ድሕሪኡ ናብ ስነ ጥበባዊ ገሬ እንዳተመላላእና ክንከይድ ኢና። ባቁሜኔ ማይ ባቁሜኔ ትሕጸባ ዶ ማይ ባቁሜኔ። ኣባ ኣብርሃም ዝኣቱ ኣብሪህዋ ንባይቶ። ዮሃንስ መስቀለይ ጥቓ ጥቓ ሃበኒ ሽተለይ ክዕጠቓ። ዮሃንስ መስቀለይ ኣቲኻ ዶ ሃበኒ ሽተለይ ከንጎድጉዶ። ንመስቀለይ ንመስቀለይ ርኮቦ ርሕዛለይ። ንሃንሰይ ንመስቀለይ ድርብ ኮቦሮ ሕዛለይ። ኣንካይ ንመስቀል ንወለሎ ንኻልእ እኳ ዝዕልሎ። ዮሃንስ መስቀለይ ጥቓ ጥቓ ንሽተለይ ክዕጠቓ። ሆየ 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 ሆየ። ኣባ ኣብርሃም ማዕጓ ጎይ ተጎጓ፣ ኣባ ኣብርሃም ጢጡ ጎይ ጠሪጡ፣ ሃነሰ መስቀለ እንቋዕ ተቐልቀለ። ኣጆኹን ኣንስቲ ጻዕዳ ጣፍ ለወስቲ፣ ኣጆኹም ቆልዑ ባልደንጓ ጨልቂዑ፣ ኣጆኹም ጓሰተ ባልደንጓ ሸውተ። ሆየ ዝበልና ዓመት ኣድግመና፣ ሆየ ዘይበሉ ንዓና ኣምሰሉ፣ ሆየ ዘይበለ ንዓና ኣምሰለ። ኣባ ኣብርሃም ማዕጓ ወይ ተጎጓ፣ ሆየ ሆየ ንመስቀለይ ንመስቀለይ ድርብ ኮቦሮ ሕዛለይ። ሉሉ። ዮሃንስ መስቀለይ ጥቓ ጥቓ ንሽተለይ ክዕጠቓ። ሆየ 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 ሆየ። ኣባ ኣብርሃም ማዕጓ ጎይ ተጎጓ። ሻሂ ኢንተርቴይመንት፣ ሻሂ ኢንተርቴይመንት፣ ሻሂ ኢንተርቴይመንት።